ሃይለ መንእሰይ ኣለኻ ዶ? ክቡር ሓው፣ ከመይ ሓዲርኩም ገዛ፣ ከመይ ውዒልኩም? ሃይለ መንእሰይ ኣለኻ ዶ? ኦኬ፣ ክቡር ጋሻ ኣለኻ ዶ? ክቡር ጋሻ እስከ ሓደ ሓደ ግበረለይ፣ መደብና ክንጅምር። እሺ፣ ኧረ በሎ፣ መደብና ክንጅምር እሞ። ታንኪዩ፣ ታንኪዩ፣ ሓድነትና። እስማዕ ኣለኹ ዶ? ታንኪዩ፣ ታንኪዩ። ሰላም፣ ሰላም ገዛ። ሰላም ገዛና። ስማዕ ኩሉ ተስፋ ገብር። ሰንበት ዕለት 18 ወርሒ 8 2019። እስማዕ ኣለኹ። ታንኪዩ፣ ታንኪዩ። ሰላም ክቡራት ተኸታተልትና። ሎሚ እውን ከምቲ ዊክኤንድ ኩሉ ሻዕ ንገብሮ ናይ ሎሚ ክቡር ዕዱምና ወይ ናይ ክብረት ዓዱም ናይ ገዛና ኣቶ ሃይለ ፍላይ ትፈልጥዎ ትኾኑ፣ ብጎተና ዝፍለጥ ሓውና ሒዝዎ መፂኡ ዘሎ ኣርእስቲ፣ ፈጣሪ ናይ ይኣክል እኳ እንተዘይኮንኩ ቀንዲ ሰዓብን ደጋፍን ናይ ምንቃስ ማዕበል ይኣክል እየ ትብል ኣርእስቲ እያ። ሓውና ጎተና ሒዝዋ መፂኡ ዘሎ ሎሚ ዓንታ ኣርእስታት፣ ማዕበል ናይ ህዝብና ፈጣሪ ናይ ይኣክል እኳ እንተዘይኮንኩ ቀንዲ ሰዓብን ደጋፊን ናይ ማዕበል ይኣክል እየ እያ ትብል እታ ኣርእስቲ። ከምቲ ኩሉ ሻዕ ንገብሮ፣ ጎተና እኮ መብዛሕትኦም ትፈልጥዎ ትኾኑ ኢኹም። ሓደ ካብቶም ኣባላት ናይ ገዛ ሕድሪ ጀጋኑና እዩ። ሕጂ እውን ነዚ ኣርእስቲ ሒዙ ሎሚ ኣብ ዕሙቕ ዝበለ ዘተ ከእትወና ዕድመ ብገዛ ሕድሪ ጀጋኑና ኣብ ዝቐረበሉ፣ ነዚ ዕድመ ዘኽቢሩ እውን ዕዱም ጋሻና ኮይኑ ንክቐርብ ደጊመ እንዳመስገንኩ ብሽመይን ብሽም ኣመሓደርቲ ሕድሪ ጀጋኑ፣ ክቡር ሓውና ሃይለ ክፍላይ ነቶም ጋና ዘይተላለዩና ሕፅር ኣቢልካ ነብስኻ ኣላሊኻ ናብቲ ናይ ሎማዓንቲ ፈጣሪ ናይ ይኣክል እኳ እንተዘይኮንኩ ቀንዲ ሰዓብን ደጋፍን ናይ ማዕበል ይኣክል እየ ትብል ኣርእስቲ ከተሰጋግረና ብኽብረት ዕድመካ ጎተና። ኣበይ ኣለኻ እስከ ርእየካ ኣለኹም። ኩላ ሰብ ቀይሓ ተኸዲና ዘላ። ኦኬ፣ ጎተና ትሰምዓኒ ተለኻ? ጎተና፣ ዌልካም ጎተና ሓውና። እንቋዕ ደሓን መጻኻ ጎተና። እሞ ነቲ መደብ ምርሓና ኻ በቲ ሒዝካዮ። ሄሎ፣ እስማዕ ኣለኹ ድዩ ሓይሊ መንእሰይ ሓወይ? ኦኬ። ዋ፣ ኣኸቢ። ስማዕ ኣላ፣ ጽቡቕ ስማዕ ኣላ። ኦኬ፣ ኦኬ። ኣነ ዳ ደይ ኣብዚ ገዛ፣ ኣባል ናይ እዚ ገዛ እየ፣ እ? ከይከብደኒ ክብድብድ ከይብለኒ፣ ምስቲ ናይ ሎም መዓልቲ ዘሎ ኣዝዩ ዋዒ ዘለዎ ኣየር ናይዚ ከተማና፣ እንድሕር ቁሩብ ጋሻ ኢልካ ካልእ ካቦት ከይትውስኸለይ እሞ ከይከብደኒ። ሕጂ ኣነሲ ምሳኻትኩም እየ፣ ኩሉ ግዜ ዝተፈለየ ነገር እውን ኣይክኸውን እዩ። እቲ ኩሉ ግዜ ንላዘበሉ ነዕልለሉ እዩ። የግዳሲ ሓደ ሓደ ግዜ ኩላህና እውን ክንገብሮ እንተ ንኽእል ጽቡቕ እየ ዝብል ኣነ። ኩላህና እዞም ኣብ ዘለና ሲ ግዜ ተዋሂብና ሲ ኣብ ሰንበት ድዩ ኣብ ሰዓት ኣብ መዓልቲ ሓንቲ ሰዓት ድዩ ገለ ከምዚ እንዳኾና ሲ ክንደይ መዓልቲ ደኣ ኣጋይሽ ክንዕድም፣ ንሕና እውን ኣጋይሽ ኮይና እንተ ንመጽእ ጽቡቕ እዩ እየ ዝብል። ሱት ዝዓበየ ተኣሽሞይ። ስለዚ ከም ጋሻ ይትረኣዩኒ እየ ክብል ደልየ ኣነ፣ ከም መዋዕልትኹም፣ ከም ሓውኹም፣ ከም ኩሉ ግዜ መቋየቑትኹም፣ መሳሕቕትኹም ጌርኩም ረኣዩን እሞ ቁሩብ ንኹላህና ቅልል ክብለልና ምእንቲ። ኣነ ሃይለ ክፍላይ ይበሃል። ብዙሕ ግዜ እታ ጎተና ኢኹም ትርእይዋ። ግን ሽመይ ሃይለ ክፍላይ ይበሃል። ምቕማጠይ ኣብ ካናዳ እዩ። ስለዚ ኣብዚ ዳርጋ ሓደ 20 ዓመተይ ቀሪቡ ኣሎ ኣብዚ ዓዲ። ኣብዚ ኸዓ ከም ዝኾነ ሰብ ብስደት መጽየ። ሕጂ ኸዓ ኣቦ ሰለስተ ቆልዑ ኮይነ፣ ሓዳር ኣለኒ። ከምኡ ብሃፋ ጻዕረይ ከኣ፣ ጻማይ ከኣ፣ ብሃፋ ጻዕረይ ከኣ ይነብር ኣለኹ ማለት እዩ፣ ከም ዝኾነ ሰብ። ስለዚ ያው እቲ ካልእ ኩሉ ተኣሽሙ ትፈልጥዎ ኢኹም፣ ኣብዚ ገዛ ብዙሕ ግዜ ትውዕሉ። ምናልባት ኣብ መንጎ ዓይነ ስውርን ኣብ መንጎ ዕውርን እንታይ ፍልልይ ክህሉ ይኽእል? ብዙሕ ግዜ ገለ ሰባት እቲ ሓሳብካ ደይሰማምዖም ክኸውን ከሎ ጥራይ ካብዞም ደገፍቲ ዘይኮኑስ ዋላ ሓደ ሓደ ግዜ ከማን ካብ ደለይቲ ፍትሒ ዕውር ክብሉ ስምዑ እዮም። ስለዚ እቲ ካልእ መለለየይ ከኣ እቲ ናይ ዓይኒ ጸገም እዩ ማለት እዩ። ከምኡ ማለት እዚ ኩሉ ግዜ ዝስማዕ እዩ። ኣብዚ ገዛ ቁሩብ ሕርቕ እንድሕር ኢሎም ዋላ እቶም ደገፍቲ፣ ብዙሕ ግዜ እቶም ደገፍቲ፣ እቶም ከምኡ ከዓ እቶም ኣሕዋተይ እቶም ደለይቲ ፍትሒ ቁሩብ ስርንቕ ዘብሎም ነገር እንድሕር ተረኺቡ፣ ዕውር፣ ረጋፂ ሓርኡ ገለ ክብሉ ከዓ ትሰምዑ ኢኹም። ሶ እዚኣ ናይ ምንታይ መቐፀሊት እያ እንድሕር ኮይና፣ ናይታ ዓይኒ ዘይርኣ እያ ማለት እዩ። ስለዚ ናይ ዓይኒ ፀገም እውን ኣለኒ ማለት እዩ፣ ኣይርእን እየ። ምሳኻትኩም ኩሉ ግዜ ክዕልል ከለኹ፣ እቲ ንስኻትኩም ቁልሕ ኢልኩም ትርእይዎ ስክሪን ብዓይንኹም፣ ኣነ ግን ብድምፂ ዘንብበለይ ኮምፒውተር ኣለኒ። ስለዚ እቲ ናይ ዓይኒ ኣገልግሎት ብእዝኒ ኣገልግሎት ተኪኤ ድኸየድ ምሳኻትኩም ዝራኸብ ማለት እዩ። ኩሉ እቲ ንስኻትኩም ብዓይኒ ትርእይዎ፣ ኣነ ግን ብድምፂ ደንብበለይ ስክሪን ሪደር ኣለኒ፣ ወይ ከዓ ድምፂ ናይ ብእንግሊሽ ዘንብብ፣ ብድምፂ ዘንብብ ማለት እዩ። ነቲ ኣብ ንስኻትኩም ኣብቲ ናይ መስኮት ናይቲ ስክሪን ትርእይዎ፣ ኣነ ከዓ በቲ ስፒከር ናተይ ገይረ ይሰምዖ። ነፍሲ ወከፍ ኣብኡ ዝፀሓፍ ኣብ እዝነይ ከዓ ብድምፂ ኮይኑ ይመፅእ እሞ ብኸምኡ እከታተለኩም። ጥራይ እቲ ትዛረብዎ ዘይኮነስ፣ ዋላ እቲ ሓደ ሓደ ግዜ እቲ መለሲ ማይክ ምልዓል ክኸውን እንተ ደኣ ኮይኑ፣ ናበይ ክኸይድ ኣለኒ ገለገለ፣ ከምዚ ናትኩም ማውስ ገይረ ክሊክ ክሊክ ኣይገብርን እየ ኣነ። ዝጥቀመሉ ኪቦርድ እዩ። እዚ ዘምፅኦ ከዓ እንታይ ናይ ዓይኒ ዘይምርኣይ ፀገም እዩ። ብዙሕ ግዜ ዓይነይ ከም ዘይርኢ ኣይሓፍረሉን እየ። ናይ ብሓቂ ደስ ዝብለኒ። ምክንያቱ እቲ ዘለዎ ስንክልና ዘይቅበል ሰብ ኣብ ህይወቱ ዕዉት ከም ዘይከውን እየ ዝኣምን። ስለዚ ንዓይ እቲ ዝቐለለ ነገር ዝገበሮ ናይዚ ዓለም ህይወተይ ምቕባለይ ነቲ ስንክልናን ንዕኡ ክስዕር እየ ኢለ ምቅላሰይን፣ ብርግጽ ከኣ ከም ዓቕመይ ስዒረዮስ ኣብ ልዕሊኡ ዓወት ኣመዝጊበ ይኸይድ ስለ ዘለኹ እዩ። ከምኡ ስለ ዝኾነ ከይሓፈርኩ ዓይነ ስውር እየ ዝብል፣ ሰባት ከኣ ከምዚ እሳቶም ዝነገሩኒ መሲልዎም፣ ማለትሲ እሳቶም ዘምፁለይ ዘለዉ ሕጂ ሓድሽ ነገር መሲልዎም ከም ዝመርድእ ነቲ ዝነገርክዎም መልሾም ኣመሓይሽ ኣቢሎም ካብቲ ዓይነ ስውር ናብ ዕውር ኣመሓይሽ ኣቢሎም ዕውር ይብሉን ማለት እዩ። ነቲ ኣነ ዝነገርክዎም ሲ ይደግሙለይ። ምናልባት ምሕራቕ ኮይኑ ክስማዕ ይኽእል፣ ግን ኣየሕርቐንን እዩ። ምክንያቱ ኣብኡ እየ ዝነብር። እቲ ህይወት ንዓይ ኖርማል ህይወት እዩ። ንዓይ ዝገርመኒ ብርሃን ከመይ ይመስል ከለኹም ብርሃን ተትርኢ ዶ ተትብሉኒ እዩ ዝገርመኒ እምበር ኣብዚ ዘለኹ ህይወት ምንባር ንዓይ የብለኒ እዩ። ከምኡ ምፅዋዕ ከዓ ልክዕ ከምዚ ጎተና ኢልኩም ትፅውዑኒ፣ ሃይለ ኢልኩም ትፅውዑኒ፣ እቲ ዕውር ገለ ከዓ ከምኡ እዩ። ዋላ ሓንቲ ምንም ኣይስምዓንን እዩ። ምክንያቱ ስዒረዮ ኢለ ስለ ዝኣምን ካልእ ምስጢር የብሉን። ስዒረዮ እየ። ስለዚ ነቲ ዝሰዓርክዎ ነገር ብኡ ተፀሪፈ እንድሕር ድሓምም ኮይነ፣ ብርግፅ ኣብ ዘየድሊ ነገር ክወድቕ እየ። ስትረስ ከምፃለይ ይኽእል፣ ፍራስትሬት ክገብረኒ ይኽእል፣ ደይ ሕማመይ ከምፃለይ ይኽእል። እቶም ዝፀርፉኒ ከዓ ኣብ ከምኡ ክወድቕ ኢሎም እዮም ዝፀርፉኒ። ግን ኣነ ቀደም ስለ ዝሰዓርክዎ ዕጅብ ኣይብለንን እዩ። ክሰምዖ ከለኹ ጥራይ የስሕቐኒ። ስለዚ እዚ ይመስል ብሓፂሩ እቲ ነብሰይ ምሳኻትኩም ምልላይ ማለት እዩ። ከምዚ ኣቐዲሙ ሓይል መንእሰይ ሓወይ ዝገለጾ፣ ናይ ሎም መዓልቲ ኣርእስተይ ፈጣሪ ይኣክል እኳ እንተዘይኮንኩ ቀንዲ ሰዓብን ደጋፍን ናይ ህዝባዊ ማዕበል ይኣክል እየ እዩ ዝብል። ወይ ከዓ although I am not a creator of ይኣክል, I am strong supporter and follower of it ይብል ማለት እዩ። እዚአን እየን እተን በዚኣ እየ ሎም መዓልቲ ክዛረብ መፅየ። እዚ ርእስቲ እዚ ምናልባት እንታይ ማለት እዩ፣ እንታይ እዚ እንታይ ክነግረና ደልዩ እዚ ኢልኩም ምናልባት ከሕስበኩም ይኽእል ይኸውን። ብርግፅ ሎሚ ከምቲ ናይ ካልኦት ከምዞም ትማሊ መፂኦም ዝነበሩ ዓበይቲ ካድረታት ካባይ ዓቢ ትምህርቲ ከይትረኽቡ ትኽእሉ ኢኹም። ግን ነዚ ናተይ ኣብኡ ከም ዘለኹ ምርግጋፅ ኣድላይነቱ ስለ ዝተረኣየኒ እየ ዝያዳ ዝመፅእ ዘለኹ። ሎም መዓልቲ ስታይ ዝገብር ዘለኹ ማለት እዩ። ነዚ ኣርእስቲ እዚ ሒዘ ክመፅእ ክኢለ ዘለኹ ማለት እዩ። ብተፈጥሮይ ሓደ ነገር ምናልባት ሰብ ክፀልኣኒ እንተኮይኑ እታ ዘላ ኣንቁራ ኣቢለ ስለ ዝዛረብ እዩ ሰብ ዝፀልኣኒ። ካብ ቅድም እዚ ዋላ ብውልቂ ዋላ ምስ ኣዕሩኽተይ ክኸውን ይኽእል፣ ምስ መማህርተይ ክኸውን ይኽእል፣ ምስ መሳርሕተይ ክኸውን ይኽእል፣ ወይ እውን ምስ ዝነብረሉ ዋላ ምስ ሓዳረይ፣ ሓንቲ ባህሪ ናተይ እንታይ እያ? እታ ዘላ እታ ንዓይ ትስምዓኒ ግግይቲ ክትከውን ትኽእል እያ፣ ቅንዕቲ ክትከውን ትኽእል እያ። ግን ክእረም ኣለዎ ኢለ እንድሕር ድሓስብ ኮይነ ወይ ክንገር ኣለዎ እዚ ዓገብ እዩ እንድሕር ኢለ ዝኣምን ኮይነ ዘያ ክሓድር ፍጹም ሕልናይ ኣይፈቕደለይን እዩ። በዚ ከምዚ ምኽንያት ከዓ ህይወተይ ብርግፅ ኣብ ከምዚ ኣሚኑ ነዊሕ ቀፂለ፣ ብርግፅ ፀገማት ኣምፂለይ ክኸውን ይኽእል፣ ግን ኣየጣዕሰንን እዩ። ከምኡ ብምዃነይ፣ ናይ ከምኡ ዓይነት ሰብ ብምዃነይ ኩሉ ግዜ ሕጉስ እየ። ሎሚ ዝጀመርክዎ እውን ኣይኮነን። ቀደም ካብ ንእሽተይ ከለኹ ዝጀመርክዎ እዩ እዚ። እዚ ክንደይ እዩ? I think ኣብ 93 94 ሲ ኣብ ኣስመራ ናይ መንእሰያት ዞባ ማእከል፣ ሽዑ መንእሰያት ናይቲ ዞባ ማእከል ይእክቡና ነይሮም። ኣት ሊስት ሽዑ ጽቡቕ ግዜ ነይሩ፣ ተዛማዲ ኣተሓሳስብኡ ክመሓየሽ፣ ነንሕድሕዱ ክራኸብ፣ ኣተሓሳስብኡ ከዓ ካብቲ ዘለዎ ዝለዓለ ናይ ምክታዕ፣ ናይ ምሙጋት፣ ይሂን ምሂን ኢልካ ናይ ምርድዳእ ዓቕሙ ክልዕል ምእንቲ እዚ ማሕበር መንእሰያትን ተምሃሮን ዞባ ማእከል፣ ብፍላይ ከዓ ሓውና ኢሳያስ፣ ሽዑ ናይ ዞባ ማእከል ኣቦ መንበር ዝነበረ፣ ሎሚ ኣብ ኣሜሪካ ኣሎ መስለኒ፣ ኢሳያስ ሃብተ ገርግሽ ወይ ገለ፣ እሱ ጽቡቕ መድረኽ ከፊቱ ንመንእሰያት ኣካታዓና ነይሩ። ኣብ ብዙሕ ኣርእስታት ከዓ ንካታዕ ነይርና። ዳርጋ ብዙሕ መንእሰይ ዝእከብ ኣብ ቺኔማ ኦድየን ንእከብ። ሓደ መዓልቲ፣ ድሕሪ እቲ ነጻነትና እቲ ኣዝዩ ዝገነነ ኮይኑ ዝነበረ ሽዑ፣ ደርፊ ኢትዮጵያ ኣምሓርኛ ምስማዕሲ ዳርጋ ድሕሪ ነጻነትሲ ኣዝዩ ገኒኑ። እቲ መጀመርታ ፈጨው ንሰምዕ ነርና። ድሕሪ 1 ዓመት 2 ዓመት ምስ ኮነ ግን እቲ ፈጨው እንዳሃሰሰ፣ እቶም ኣምሓሩ በዚ ናይ ማሲንቆን ገለመለን ብጎንደርን ብዝሰደድዎ ዳርጋ ኩሉ እቲ ሰብ ናብ ኣምሓርኛ ገጹ ኣቢሉ፣ ኣዘንቢሉ። ስለዚ እቶም መንእሰያት በቲ ሽዑ ዝነበረ ጣዕሚ ዜማታትን ገለ ናብኡ ክሰሓቡ ከለዉ፣ ብፍላይ እቶም ነቲ ነጻነትና ብክቡር ዋጋ ዓዲግናዮስ ስለምንታይ ኣብ ከምዚ ኢሎም ዝሓስቡ ዝነበሩ ከዓ ብጣዕሚ ሕርቃንን ጓህን ክስምዖም ጀሚሩ። እዚ ከዓ ከም መዘራረቢ ኣጀንዳ ኣብ ቺኔማ ኦድየን መንእሰያት ኣብ ዝተኣከብሉ ኣምፅኦሞ። ኣብቲ ሽዑ ኣጋጣሚ ቲቪ ኤረ እውን ኣብኡ ተረኺባ ነቲ ፕሮግራም ዝነበረ ትስንድ ነይራ ማለት እዩ። ሕጂ እንዳሰነደት ከላ፣ እንታይ ይብሉ ማለት እዩ፣ ኣምሓርኛ ክሰምዕ ዝተረኽበ ዋላ ክርሸን ኣለዎ ዝብሉ ርእይቶታት ይመፁ። ገለ እውን ክእሰር ኣለዎ ይብሉ። ገለ እውን ብፍጹም እቲ ክቕጻዕ ኣለዎ ብገንዘብ። ኮታ ዝተፈላለየ ዓይነት ኮይኑ ግን ኩሉ ኔጋቲቪቲ ጥራይ ዝነበሮ እዩ። ብምሉኡ፣ በሎ፣ ቅተሎ፣ ህረሞ፣ እሰሮ፣ ከምኡ ዓይነት ጥራይ ቋንቋ እዩ ነይሩ። ኣብዚ ከምዚ ማለትሲ ኣንጻሩ ክምጉት ዝኽእል ሰብ ዳርጋ ኣይነበረን። ኣነ ግን ኣይተዋሕጠለይን። ሰባት፣ እዚ ስምዑ፣ እዚ ኣይትስምዑ ኢልካ ምግዳድ ቁኑዕ ከም ዘይኮነ ተራእየኒ። ግን ነዚ ቁኑዕ ከም ዘይኮነ ከይገለጽኩ እንድሕር ትም ኢለ ኸዓ፣ ኣብ ውሽጠይ ድሕሪ ሒዘዮ ኸዓ ሓጋዚ ኣይኮነን። ነቲ ሽዑ ዝነበረ ኣኼባ ብውሕዱ ገለ ነገር መልእኽትስ ከመሓላልፍ ኣለኒ ኢለ ይሓስብ። ብርግጽ ከኣ ብድፍረት ኢደይ ሓፍ ኣብል ዕድል ከኣ ተዋሂቡኒ። ብርግጽ እቶም ብዙሓት፣ ነቲ ማይክሮፎን ድሕዙ ዝነበሩ ይኹን ነቲ ኣኼባ ዘእንግዱ ከምቶም ካልኦት፣ ርእይቶይሲ ከምቶም ካልኦት ዝሓለፉ ከምኡ ክኸውን ኢሎም ገሚቶም ነይሮም ምኾኑ ይብል ኣነ ብወገነይ፣ ርግጸኛ እኳ ተዘይኮንኩ። ኣነ ግን እንታይ ይብል ሽዑ፣ ህዋ፣ ስምዑ ብሎም። ደርጊ ስጋዕ ገገዛና ኣትዩ ድምፂ ሓፋሽ ከይንሰምዕ ይከታተለና ነይሩ። ንሕና ግን ድምፂ ሓፋሽ ካብ ምስማዕ ኣቋሪፅና እኳ ኣይንፈልጥን። እኳ ደኣ ጭጭ ክብል ክበዝሓና ከሎ እቲ ረድዮ ምእንቲ ድምቕ ክብለልናሲ ጥላጋ ጌርና ምስቲ ኣንቴና ኣራኺብናስ በፍንስቴራ ነውፅኦ ነርና ነቲ ጥላጋ። ምክንያቱ ዓው ኢሉ ክስምዓና ንጹር ኮይኑ ክስምዓልና። ስለዚ እቲ ብኩሉ መልክዕ ደፍርሓና ዝነበረ ነዛ ራድዮ እዚኣ ግን ኣይትስምዕዋ ኢሉ ክኽልክለና ኣይከኣለን። ከምኡ ስለ ዝበለና እኳ ደኣ ገኒኑ ዝያዳ ክንሰምዖ ተገዲድና፣ ዝያዳ ክነፍቅሮ ተገዲድና። ሰብ ኣይትግበር እንድሕር ኢልካዮ ነቲ ኣይትግበር ዝበልካዮ መሊሹ እዩ ዝያዳ ዝገብር። እስኻትኩም ከኣ ነዚ ኣምሓርኛ ደርፊ ኣይትስማዕ እንተልኩሞ መሊሹ እዩ ዝያዳ ክሰምዖ። ብዙሕ ዋላ እውን ዋጋ እውን ክኸፍለሉ እዩ። ቀንዲ ግን ክነጽንዖ ዘለና እንታይ እዩ እንድሕር ኮይኑ፣ ስለምንታይ እዚ ሕብረተሰብ ድሕሪ ነጻነት ናብ ኣምሓርኛ ደርፍታት ዘንቢሉ? እዚ መጽናዕቲ ክግበረሉ ኣለዎ ኢለ ይሓስብ። ኣነ ብወገነይ ይብል፣ ኣምሓርኛ ምናልባት ብቋንቋ እውን ንሰምዖ ኢና ከም ቋንቋ። ብሱዳን ዝመፁ እውን ቋንቋ ሱዳን ይሰምዑ እዮም። ብኻልእ ዝመፁ እውን ከከሙ ስደተኛታት። ንኣብነት ጃፓን ከይዱ ዝፈልጥ ሰብ የለን። ብዙሕ ግዜ ኤርትራዊ ጃፓን ዝኸደ እንተልዩ ኣዝዩ ውሑድ እዩ። ወይ እውን ህንዲ። ስለዚ ደርፊ ህንዲ ብድምፂ ዳ ኢና ብዜማ ዳ እምበር ግጥምታቱ እንታይ ከም ዝብል ዘሎ መልእኽቱ ከማን ኣይንሰምዖን ኢና። ደርፊ ጃፓን እውን ከምኡ። ግን ኣነ ብወገነይ ጃፓንን ደርፊ ህንድን ብጣዕሚ ደስ ዝብለኒ እዩ፣ ዋላ እኳ እቲ ትርጉሙ እንተደይሰማዕኩ። ስለምንታይ ደስ ዝብለኒ ዘሎ? እቲ ዜማታት ስለ ዝስሕበኒ እዩ። ስለዚ ናተይ ቀልቢ ናብ ናይ ኤርትራ ባህልን ሙዚቃን እንድሕር ክትመልስዎ ኮንኩም፣ ነቲ ናተይ ኣብ ካልእ ዘለኒ ፍትወት ክቕይር ዝኽእል ዓቕምታት ክትውንኑ ኣለኩም። እሱ ድማ እንታይ እዩ? ጥዑም ዜማ፣ ኣዝዩ ብስለት ዘለዎ ግጥሚ እንተ ደኣ ጌርኩም፣ እቲ ናይ ኣርት ክእለት ተጠቒምኩም እንተ ደኣ ሙዚቃታት ክፈሪ ክኢሉ፣ እቲ ሕብረተሰብ ጥራይ ናህና ዘይኮነሲ፣ እቶም ካሴቶም ዝሸጡልና ዘለዉ ኣምሓሩ እውን ተመሊሶም ናህና ደርፊ ክሰምዑ እዮም። ምክንያቱ ጥዑም ስለ ዝኾነ። ስለዚ ነቲ ሕብረተሰብ ዝያዳ ንዕኡ ዝማርኽ ብምፍራይ ደኣ ሰሓብዎ እምበር፣ ብምኽልካልሲ ክትእግድዎ ኣይትፈትኑ ኢለ። ነዚኣ ምስ በልኩ፣ ብዙሓት ንዓይ ከኣ ዝመስሉ ከኣ ርእይቶታት ከኣ መጺኦም። ብርግጽ እዛ ርእይቶ እዚኣ ኣብ ድምፂ ሓፋሽ እውን ተቓሊሓ። ስለዚ ምናልባት ኣብቲ ሽዑ ግዜ ኣይከውን እዩ፣ ኣነ ኣይሰምዑንን እዮም ኢለ ፈሪሐ እንተዝገድፎ፣ ምናልባት ነቲ ሕብረተሰብ ይኹን ነቶም ኣርቲስትታትና ናህና እውን ገለ ነገር ዝበለፀ ከፍርዩ ከም ዘለዎምሲ ክሕብሮም እውን ዕድል ኣይምረኸብኩን ኢለ ይሓስብ። እዚ ሓደ ኣጋጣሚ እዩ። ካልእ ኣጋጣሚ፣ ኣብ ሓደ ግዜ ኣብ ኤርትራ ከለኹ ማለት እዩ፣ ብዙሕ ግዜ ናይ ገዛ ሽግር ነይሩ እዩ ኣብቲ ሽዑ። ብርግጽ ከኣ መንግስቲ ስርሑ ክብለና እዩ፣ ወይ ከኣ ምናልባት ካብቲ ደርጊ ገዲፎሞ ዝኸዱ ገዛውቲ ክንካረ ክፈቕደልና እዩ ኢልና ንጽበ ነይርና። ኣብ ሓደ እዋን ብረድዮ ሓደ ምልክታ ይወጽእ። እሱ ድማ እንታይ እዩ ዝብል? ካብ ጽባሕ ጀሚርኩም ኩልኹም ገዛ ትደልዩ ዘለኹም ኣብ ከምዚ ኣብ ክራይ ኣባይቲ እንዳኸድኩም ክተመልክቱ ኢኹም ዝብል ሓበሬታ ይወጽእ። ኣነ ኸኣ ነዛ ሓበሬታ እዚኣ ሰሚዐ ናብቲ ዝተባህለ ቦታ ይኸይድ። ምክንያቱ ገዛ ኣይነበረንን። ስለዚ ኣትሊስት ናይ መንግስቲ ገዛ እንተ ደኣ ወኒነ ዝሓሰረ ክኸፍል እየ፣ ኣብ ከተማ ኣብ ምቹእ ቦታታት ገዛ ክህልወኒ እዩ። ሶ እዚ ኩሉ ብልጫታት እዚ ኣብ ግምት ብምእታው ገዛ እውን ወናኒ ክኸውን ስለ ዝነበረኒ ከይደ። ኪድ ምስ በልኩ ግን ምስታ ጸሓፊት ይራኸብ እሞ እንታይ ደሊኻ ትብለኒ። ኖ ኣነስ በዚ ትማል ዝወፀ ሓበሬታ መሰረትሲ ገዛ ከመልክት ኢለ እየ መፅየ፣ ገዛ ስለ ዘድልየኒ። ሲቪል ዲኻ ተጋዳላይ ትብለኒ። ድሓ ወላ ሲቪል ኣብ ደገ ሕደሩ ዶ ተባሂሉ እዩ ብላ ሽዑ። እንታይ እዩ ተጋዳላይ ዲኻ ሲቪል ኢልካሲ፣ ሲቪል ኣብ ደገ ሕደር ተጋዳላይ ገዛ ወሃቦ ዶ ተባሂሉ እዩ? ካበይ ክምፂኽዮ ብላ። እታ ጓል ንርእሳ ትፈርሕ። እዋይ ኣነ ኣይፈለጥኩን ንሳ ሓወይ፣ በጃኻ እዚኣ ቃል እዚኣ ኣይትድገማ። ኣነ ከምኡ ኢለ ኣይኮንኩን፣ ንዓኻ ከምኡ ክብለካ ደልየ ኣይኮንኩን፣ እታ መምርሒ ከምኡ ስለ ትብል እያ ገልታ ትብለኒ ማለት እዩ። ደሓር ወል ኣነ ኣየፍርሓንን፣ ብመሰረቱ እሳታ ከምኡ ዝበለትኒ ግን ንዓይ ሓሲባትለይ ማለት እዩ፣ ንዓ ኣይኮነን። ከየጥፍኡንሲ ሓሲባትለይ። ወል ብርግጽ ነዚ ገይረ ከይደ ማለት እዩ። ኣብ 2000 ዓመተ ምህረት፣ ብርግጽ ኣብ 99 ድዩ? ኦ፣ 99 እዩ። ካልኣይ ወራር ይመስለኒ፣ እዚ ናይ ወያነ ባድመ ገዲፎማ ወይ ኣዝሊቕና ወፂና ምስ ተባህለ፣ ሓደ ስንኩል ተጋዳላይ፣ ሕጂ ሽሙ ክገልጾ ዘይደሊ እዩ፣ ኣሕ ዋይ ኣነ ይብል። ብርግጽ ካብ ሕማቕ እውን ኣይኮነን፣ ካብ ዘይቅንዕና እውን ኣይኮነን፣ ካብ ጓሂ እዩ። እቲ ሙሉእ ኣካሉ ንሃገሩ ነፃ ከውፅእ ገዲፍዎ ስለ ዝመፀ፣ ብርግጽ ክጋደል ኣይከኣለን ኣብቲ ግዜ ወያነ። ስለዚ ናይ ባድመ ምልቃቕ ብጣዕሚ ኣጉሂዎ፣ የሕዚንዎ። ዋይ ኣነ ብእፍሊ ቆልዑ ባ ተዋረድና፣ ንሕና እንተንኸውንስ እዚኣስ ኣይመልቀቕናያን ንብል። ሕርቃን እዩ ከምኡ ዝገብሮ ዘሎ፣ ሃገራዊ ፍትወት እዩ። ኣብ ስምዒት ኣትዩ፣ ኣነ ኸ ኣብ ስምዒት ኣትየ። ምክንያቱ ብዙሓት መንእሰያት ኣነ እውን ዝመሃርክዎም ገለገለ ኣብቲ ግንባር ከም ዘለዉ ይረኣየኒ ኣሎ። በቲ ሓደ ኸዓ ኣብቲ ግንባር ብናህና ጥራይ ሕመቕ ዘይኮንናሲ በቲ ዝነበረ ናይ ሎጂስቲክስ ሕፅረት፣ ናይ ምምሕዳር ሕፅረት፣ ናይ ገለ ሕፅረት ኣብ ዘይከውን ስዕረት ንኣቱ ከም ዘለና እውን ርዳእኒ ነይሩ። ሕጂ ኣነ እውን ኣብ ስምዒት ኣቱ። ስማዕ እስከ ብሎ። ህቦ፣ እንታይ ኢኻ ትብል ዘለኻ? እዚኦም ንኣሽቱ ቆልዑስ ቡና ውሂቦሞም መፂኦም ዲኻ ትብል ዘለኻ? ካበይ ኣምፂኻዮ ዘረባ ብሎ። ተጋዳላይ እሱ፣ ኣነ ሲቪል እየ። ካበይ ኣምፂኻዮ ዘረባ? ወል፣ እዚኣቶም ቆልዑ እዮም፣ ወላ ሓንቲ ብጀካ ትኩስ ምስ ኣበሎም ህድማ እምበር እንታይ ይገብሩ? ከምኡ ስለ ዝኾነ ነለልካ ቦታና ኣረኪቦሞም መፂኦም። ዋ፣ ስማዕ እስከ፣ ክሳዕ ሕጂ ዋርሳይ ኮብሊሉ ነስመራ ኣቱ እምበር ኮብሊሉ ዶ ንትግራይ ከይዱ ርኢኻዮ ትፈልጥ ኢኻ? እስኻትኩም ኮ ኢኹም ወደ ገባ ኮንኩም ነስመራ ትኣትዉ ነበርኩም ብሎ። እዚ ክኸውን ከሎ ኣብ ቤት ጽሕፈተይ እዩ ነይሩ። ሽዑ እታ ጸሓፊት ትኽ ኢላ መጽያ፣ ንዓ ገለ ደልየካ ኣለኹ ኢላ፣ ውጻእ ቀጥታ ካብዚኣ ከይትውዕል ኢላ ሰጒጓትኒ። ንዓኣ ክብል ኢለ እውን ሽዑ ካብቲ ቦታ ክእለ ክኢለ ማለት እዩ። ሎሚ ንድሕሪት ተመሊሰ ክሓስቦ ከለኹ እሱ እውን ቅኑዕ እዩ። ካብቲ ጓሂ ዝነበሮ እዩ። ነቶም ደቁ፣ ነቶም ንኣሽቱ የሕዋቱ ክጎድእ ኢሉ እውን ኣይነበረን። ግን ዋይ ኣነ፣ ዋይ ኣነ ዓይነይ፣ ዋይ ኣነ ብርከይ፣ ሎሚ እንተዝህሉ ነይሩስ እዛ ዓደይስ ኣነ ሞትኩላ እምበር ኣይምተታሕዘትን እዩ ዝብል ነይሩ። ኣነ ኸኣ እቲ ጉድ ይረኣየኒ ነይሩ፣ ስርዓት ርኡይ እዩ ነይሩ፣ ዋላ ኣብቲ ከተማ ኮንካ። ኣነ ኸኣ እሱ ይሕርቀኒ ነይሩ። ምስቶም ተጋደልቲ ኣተሓሒዘ ኸኣ ሪኦ ነይረ፣ ምስ ኩሎም ተጋደልቲ። ሶ ኣብዚ ሕጂ እንታይ እየ ክርእየኩም ዝደሊ፣ እቲ ንዝተራእየካ ትኽ ኢልካ ንቕድሚት ወጺኻ ምዝራብ ሕጂ ዝጀመርክዎ ኣይኮነን፣ ቀደም ዝነበረ እዩ። ኣብ 2010 ካብዚ ብክንደይ ተኣሽሙ ምስቶም ዘለዉ የሕዋተይ ገለገለ ንመጀመርታ ግዜ ኣብቲ ናይ ፖለቲካውያን ውድባት ዝሳተፋሉ ዝነበራ ዋዕላ ናይ ኣቃቂ ኣብኡ ይሳተፍ። ንመጀመርያ ግዜ እዩ፣ ዋላ እውን ንመጨረሽታ ግዜ እውን እዩ። ድሕሪኡ ኣይከድኩን። ኣብኡ ምስ ከድኩ ንዓይ ደስ ዘይብለኒ ነገር ርኢ። ብርግጽ ከኣ እቲ ክብሎ ዘለኒ ከኣ ይብል። ኣነ ምስ በልኩ ብርግጽ እቶም ሰባት ነዚ ክሰምዑ ይጽበዩ ስለ ዘይነበሩ፣ እሞ ከኣ እቲ ብዙሕ ህዝቢ ከኣ ነቲ ናተይ ሓሳብ ስለ ዝደገፈ፣ ኣይ ቲንክ በሽር ይስሓቅ እዩ ነይሩ ሽዑ። ንሕና እኳ ኢና ንዓኻትኩም ኣብዚ እኮ ኪዳን እኮ እዩ ንዓኻትኩም ኣኪብኩም ዘሎ። እንድሕር ንዕኡ ዘይትኣምንዎ ኾንኩም፣ ዋላ ድላይኩም ሻሕ ክትብሉ ትኽእሉ ኢኹም። ንስኻትኩም ብኪዳን ኢኹም መጺኹም እምበር ንዓና እንድሕር ዘይትኣምኑና ኾንኩም መን ዶ መምጻኩም ነይሩ ይብል ማለት እዩ። ኣብዚ ሕጂ ብዙሓት ኣብቲ ዋዕላ ዝነበሩ እውን ክህልዉ ይኽእሉ እዮም፣ ነዚ ዘረባ እዚ ክዛረብ ከለኹ ብድፍረት ማለት እዩ። ድሕሪኡ ኩሉ እቲ ኣኼበኛ ገዲፍዎ ነቲ ኣዳራሽ ይወፅእ። ብርግፅ ኣነ ሽዑ ዋ ኣነ ከምዚ ኢለ ተዛሪበ፣ ስለምንታይ እሞ ከምዚ ኮይኑ ነዲሩ መሊሱ? ስለምንታይ ነዚ ኩሉ ኣኼበኛ የሕሪቕዎ? 24 ሰዓት ኣይተኣከብናን ድሕሪኡ። ድሕሪኡ ኣብቲ ዝቐጸለ ናይ ዋዕላ መዓልታት ሃይለ ከይዛረብ ሓላው ይገበረሉ ተባሂሉ። ክገርመኩም መሓሪ ዝበሃል፣ መሓሪ ኣብርሃም ድዩ ዋላ ገለ ዝበሃል ኣብ ሽወደን ዘሎ ወዲ፣ እሱ ብፍሉይ ተነጊርዎ ኣብ ትሕቲ ናቱ ሓለዋ ኮይነ ንኸይዛረብ፣ ዋላ ኢደይ እውን ሓፍ እንተበልኩሲ ዕድል ንኸይወሃበኒ ተወሲኑ፣ ክልተ ሰሙን ከይዛረብ ተኸልኪለ ማለት እዩ ኣብቲ ዋዕላ። እዚ ኩሉ እዚ ዝተራእየካ ንቕድሚት ወፂእኻ ምዝራብ ዘምፅኦ ሳዕቤን እዩ። ግን ኣይገድፎን እየ። መፋጥርተይ እዩ። እሱ እቲ ናተይ ኣመል፣ እሱ እቲ ናተይ ባህሪ። ብርግፅ ከዓ ከምኡ ብምግባረይ ይኾርዕ እምበር ኣይሓፍርን። ስጋዕ ሕጂ ከዓ ብኸምኡ ደፊረ ዝኸድክዎ ኣነ ጥራይ ዘይኮንኩ ምስ ኣሕዋተይ፣ ምስ ኣዕሩኽተይ፣ ምስ መሳርሕተይ እቲ ዝሓዝናዮ ይዕወት እምበር ከሲሩ ኣይፈልጥን እዩ። ንሕና ኣብ ቅድሚ እቶም ከምኡ ንብሎም ዝያዳ ወሪቕና ንወፅእ እምበር ሓፊርና ኣይንፈልጥን። ሶ ከምኡ እንዳበልኩ ናብዚ ናይ ሕድሪ ጀጋኑና ክመፅእ እየ ማለት እዩ። ኣብዚ ሕድሪ ጀጋኑና እውን ኣብ ዝተፈላለየ ሰዓታት ናተይ መርገፅ ኩልኻትኩም ትርእይዎ ኢኹም። እታ ዝተራእየትኒ ተኩስካ ምኻድ ጥራይ እያ ንፈልጥ። እዚ ፈታውየ እዩ፣ እዚ ጸላእየ እዩ፣ እዚ ደላይ ፍትሒ እዩ፣ እዚ ደጋፊ ህግደፍ እዩ፣ ከምኡ ዝበሃል ኣመል ኣረኣእያ ፍጹም የብለይን። ቅንዕቲ እንተኾይና ቅንዕቲ እያ፣ ኣይቅንዕቲ እንተኾይና ከዓ ኣይቅንዕትን እያ። እታ ንዓይ ኮይና ትስማዕ ንሳ እያ። ኣብ ከምኡ ዓይነት መርገጽ ክጋገ ክእል ኸውን። ሰብ እንተ ደኣ ብግቡእ ኣረዲእኒ ከዓ፣ ወል ይቕሬታ ኣይትሓዘለይ፣ ብጌጋ ተረዲእካ ነይረ ምባል ኣየሕፍረንን እዩ። ግን ንሰባት ከይብሉኒ ኢለ ግን ፍጹም መልሓሰይ ዓጺፈ ግን ኣይሓድርን እየ። ኣብዚ ዝሓለፈ ጉንበት 24 ቅድሚ ምዃኑ፣ ዋላ ዝሓለፈ ዓመት እውን እዚ ይኣክል ካብ ጅመር ማለት እዩ፣ እዚ ገዛና ብዕቱብ ሰሪሑሉ እዩ። ኣነ ናይ ሕድሪ ጀጋኑና ወኪለ ኣይኮንኩን ሎሚ መዓልቲ መፅየ፣ ግን ኣካል ናቱ ኮይነ ስለ ዝኸይድ ነበርኩን ኣብዚ ከዓ ስለ ንሳተፍ ንዘራረብ ስለ ዝነበርናን፣ ምናልባት ኣብ መጨረሽታ ከዓ እሱ ብገለ መልክዕ ሽመይ ንምፅላም ተጠቒሞምሉ ስለ ዘለዉ፣ ንዕኡ ዝያዳ ንምብራህ እየ ሎሚ መዓልቲ ኣብዚ ምሳኻትኩም ከም ጋሻ ኮይነ ዝዛረብ ዘለኹ ማለት እዩ። ይኣክል ምናልባት ከም ቃል ኣነ ኣይኮንኩን ፈጣሪኡ ክብል ከለኹ፣ ሎሚ ዓመት እውን ኣይኮነን ተፈጢሩ እየ ክብል ደልየ ብሓፂሩ። ኣነ ቅድሚ 10 ዓመት ነይረ። ቅድሚ 20 ዓመት ነይረ እየ ዝተቃወሞ እዚ። ካብ 2001 ጀሚረ ነቲ መንግስቲ ፎእ ኢለ ድሕሪኡ ኣብቲ ናይ ፍትሒ መስመር ካብ ዝኣቱ ዳርጋ 20 ዓመት እየ ቀሪቡ። ግን ሽዑ እውን ኣነ ኣይፈጠርክዎን። ይኣክል ኣብ ኤርትራ ምናልባት ቅድሚ 100 ዓመት እውን ተፈጢሩ ክኸውን ይኽእል እዩ። ይኣክል ንመግዛእቲ። ድሕሪኡ ኸዓ ምናልባት ኣብ ሰብዓታት ሰማንያታት ከዓ ይኣክል ተፈላሊኻ ምኻድ፣ ይኣክል በበይንኻ ምኻድ፣ ስምረት ዝብል ከዓ መፅዩ። ምስማር ይኣክል ሓደ መኻይዲ ቃልሲ ኤርትራ እዩ እንተበልና ምግናን ኣይኮነን። ኩሎም እቶም ነዛ ሃገር እዚኣ ክብሉ ተበጅዮም ዘለዉ ካልእ ቋንቋ እኮ ኣይነበሮምን። ይኣክል እዩ ነይሩ። ይኣክል መግዛእቲ፣ ይኣክል ጭቆና፣ ይኣክል ምልኪ፣ ይኣክል ብዘይ ሓርነት ምንባር፣ ይኣክል ብዘይ መሰል ምንባር። እዚ ኩሉ እዚ ይኣክል እንዳበለ እዩ እዚ ቃልሲ ተጠናኒጉ ተጠናኒጉ ኣብዚ ደረጃ ዝበፂሑ ዘሎ። ስለዚ እቲ ይኣክል ኣነ ፈጣሪ ኣይኮንኩን፣ ግን ሰዓቢ እየ፣ ይስዕቦ ኣለኹ። ነዚ እንድሕር ደኣ ክፃረር ኮይነ ምስ ነብሰይ ምበኣስ ማለት እዩ። ምስ ነብሱ ዝበኣስ ሰብ ዝፀልኣሉ እዩ። ኣነ ይኣክል ኣካል ፍትሒ እዩ ካብ በልኩ፣ ኣነ ከዓ ንፍትሒ ዝደሊ ተቓላሳይ ካብ ኮንኩ፣ ወል እንድሕር ደኣ ይኣክል ክፈርስ ኣለዎ እንድሕር ክብል ኮይነ፣ ፍትሒ ክፈርስ ኣለዎ እየ ዝብል ዘለኹ፣ ምልኪ ክነግስ ኣለዎ እየ ዝብል ዘለኹ ብኻልእ ኣዘራርባ። ስለዚ ከምኡ ክብል ፍፁም የልኒ። ከምኡ ዝበልኩሉ ግዜ እውን ንዓይ ኣይፍለጠንን እዩ ኣሕዋት። ከምኡ ክብል ኣይክእልን እየ። ከምኡ ዝበልኩሉ ግዜ ከማን ፍፁም ፍፁም ኣይፍለጠንን እዩ። ኣብ ዝኾነ ይኹን ከም ንገብሮ ግን ንቁኑዕ ቁኑዕ፣ ንጌጋ ከዓ ጌጋ ናይ ምባል ባህሪ ስለ ዘሎ ግን ገለ ነገር ክረአ ከሎ ጌጋ ይብል። ንይኣክል በዚ ሕጂ ዘሎ መልክዑ ኢሳያስ ንኩላህና ምስ ሰንበደና፣ ምስ ኣስግኣና፣ ነፃነትና ኣብ ሓደጋ ምስ ኣእተዎ፣ ይትረፍ ንሕናቶም ደለይቲ ፍትሒ፣ ዋላቶም ቀንዲ ሰዓብቱ ዝነበሩ ናብ ምጥርጣር ምስ ኣተው ኣዳራሽና ክመልእ ጀሚሩ። ኣብዚ ግዜ እዚ ከዓ ኣማኑኤል ዳዋ ነቲ ዘለና ምትእኽኻብ ኣብ ግምት ኣእትዩ፣ ብርግፅ ቀፃልነት ክህልዎ ዝኽእል ሓደ ተኣምራታዊ ዝኾነ ሓሳብ ሒዙ ኣብቲ መስመር መፂኡ ማለት እዩ። ንሕና እውን ስዒብናዮ። ነዚ ምንም ከብሎ ዝኽእል የለን፣ ክኽሕዶ ዝኽእል የለን። ኣነ ኩሉ ግዜ እንታይ እየ ዝብል ነይረ? እዚ ይኣክል እዚ ንእከቦ ዘለና ከይፈሽል፣ ከይሃስስ ከመይ ጌርና ብዝለዓለ መልክዕ ከም ዝጥርነፍ ክንገብሮ ንኽእል? ከመይ ጌርና መሪሕነት ክነውፅእ ንኽእል? ኣብዚ ገዛና እንድሕር ትሰምዑ ንኾንኩም ብዙሕ ግዜ ክሰብኽ ከለኹ ኤርትራዊ ጓሳ የድልዮ ኣሎ እየ ዝብል ኩሉ ግዜ። ኣብ ዝኾነ ዘረባይ ጓሳ የድልየና ኣሎ፣ ሙሴና ንምርካብ ንቃለስ እየ ኣነ ዝብል። እዚ ከይተጠርነፍካ ኣይመፅን እዩ ኣሕዋት። እዚ ከይተወደብካ ኣይመፅን እዩ። ዝተወደበ እዩ ሙሴኡ ዘለሊ፣ ጓስኡ ዘለሊ። ዝተወደበን ዝተጠርነፈን ህዝቢ እዩ ኣብ ማእከሉ ዘሎ ሃብቲ ክረኣዮ ዝኽእል፣ ከም ሉል ደሚቑ ክረኣዮ ዝኽእል። ዝተወደበን ዝተጠርነፈን ህዝቢ እዩ እቲ 30 ሳንቲም ኣውፂኡ ሚልዮናት ክእክብ ዝኽእል። ካብ ሓደ ሚልዮን ኣይርከብን እዩ። ካብ እኩብ ህዝቢ ግን ሚልዮናት ትእክብ ኢኻ። ሶ ንዓይ ንሃይለ ንጎተና እዚ ናይ ሃሁ ደይኮነስ ትሕቲ ሃሁ እዩ ንዓይ እዚ። ትሕቲ ናይ ዝኾነ ይኹን መዕቀንታት እየ ኣነ ዝሪኦ። ነዚ እንድሕር ክጠፍኣኒ ኮይኑ ብርግፅ ነብሰይ ምስ ተቓላሳይ ክሰርዓ ምህቃነይ ኣብ ጉጉይ ኣተሓሳስባ ኣለኹ ማለት እዩ። እዚ ብቀትሪ ጥራይ ዘይኮነ ብለይቲ እውን ዝሓልሞ ሕልመ እዩ። ኣብ ቀትሪ ጥራይ ዝዛረቦ ኣይኮነን። ለይቲ እውን ከምኡ እየ ዝሓልም። ኤርትራዊ ክጥርነፍ ጓሳና ክነለሊ እዚ እየ ዝሓልም ኣነ። ይትረፍ ቀትሪ ከምዚ ኢለ ምሳኻትኩም እንዳዕለልኩ ከለኹ ዋላ ለይቲ እውን መን እዩ ጓሳና እየ ክብል ዝሓድር ኣነ እንድሕር ክሓልም ኮይነ ብዛዕባ ቃልሲ። ኣበይ ኢና ዘለና? ኣበይ ሽግርና? ካብዚ ሽግር ከውፃና ዝኽእል ጓሳ፣ ካብዚ ሽግር ከውፃና ዝኽእል ሙሴ፣ ብበትሪ ገይሩ ባሕሪ ኤርትራ ክጨደልና ዝኽእል ሙሴ መን እዩ እየ ዝብል ኣነ። እዚ እቲ ተሓሳስባይ። ነዚ ኸዓ ኩልኻትኩም ትሰምዕዎ ኢኹም ኣሕዋት ኣብዚ ገዛ። ሶ ይኣክል ኣብዚ ገዛ ካብቲ ልክዕ ከምቲ ንኻልእ ንህቦ ኣገልግሎት፣ ኣገልግሎት ተዋሂብዎ። ምክንያቱ ኣካል ናይ ስራሕና እዩ። ሕድሪ ጀጋኑና እኮ ከምዚ ዝዓይነቱ ውዳበታት ክዕንብብ እዩ እኮ ዝፅዕር ነይሩ እዚ ኩሉ ዓመታት። ኣጋይሽ ክዕድም ከሎ፣ ሰባት ከዘራርብ ከሎ፣ ነንሕድሕዶም ሰባት ከዛትኽ፣ ምስቶም ዘይንፈትዎም ክንጓነጽ ከለና፣ ምስ ከውሒ ንጓነጽ ከም ዘለና እንዳተረድኣና፣ ምስቶም ክንቀርቦም ዘይግብኣና ሰባት ክንጓነጽ ከለና እንታይ ኢና ንደሊ ነርና? ብርግጽ ኣብ ከምዚ ዓይነት ጥርናፈ ንምብጻሕ ኢና። ይትረፍ ካብ ደላይ ፍትሒ ተኣኻኺቡሲ፣ ካብቶም ምናልባት ካብ ጡብ ብዕራይ ጸባይ ኣይርከብን እዩ ኢልካ ድቐበጽናዮም፣ ካብቶም ደገፍቲ ህግደፍ እኳ ሓደ መዓልቲ ምናልባት ምሳና ክስዕቡ እዮም ኢልናሲ ኩሉ ግዜ ንኩሕኩሖም ኣብዚ ገዛ። ስለምንታይ? ናህና ድሌት ኣብ ጥርናፈ እዩ። ናህና ድሌት ኣብ ሓድነት ኤርትራውያን እዩ። ዘይሓበረ ህዝቢ ምልኪ ክሰብር ኣይክእልን እዩ። እዚ ኸዓ ሕድሪ ጀጋኑና ይፈልጥ እዩ። ኣነ እውን እፈልጥ እየ፣ ኣካል ናይቲ ሕድሪ ጀጋኑና ስለ ዝኾንኩ። ግን እዚ ማለት ግን ውዳበ ስለ ዝደለኻ፣ ጥርናፈ ስለ ዝደለኻ ድማ ዝኾነ ይኹን ዓይነት ጥርናፈ፣ ዋላ እውን ንዓኻ ተመሊሱ ዝጎድኣካ ዓይነት ጥርናፈ እውን ትም ኢልካ ሰዓቦ ማለት ግን ኣይኮነን። ከምቲ ጽቡቕ ንደልዮ፣ ነቲ ጽቡቕ ንምርካብ እሾኻት እንድሕር ኣሎ ኸዓ ነቲ እሾኽ ክንነግፍ ናይ ግድን እዩ። በለስ ጥዑም እዩ። ግን ንበለስ ክትበልዕ እንተኾንካ ግን እሾኽ ቅድም ክትነግፍ ኣለካ። ወይ እሾኽ ተወጊእካ ክትረኽቦ ኣለካ፣ ወይ እሾኽ ክትነግፎ ኣለካ። ስለዚ እቲ ጥርናፈ ንሕና ንደልዮን ንጽበዮን ዘለና እውን ከምቲ ንሕና ንደልዮ ልሙጽ ኮይኑ ክመጸልና፣ ጽባሕ ንጎ ኣብ ዓድና ምስ ከድና፣ ኣብ ዓድና ምስ ኣተና፣ ነቲ ትማል ዝነበርናዮ ጭቃ ከይንደግሞ ሎሚ ክነልምጾ ይግብኣና መስለኒ። ልሙጽ ምዃኑ ክነረጋግጽ ይግብኣና። ፍትሒ ፍትሒ ከም ድጨኑ፣ ርትዒ ርትዒ ከም ድጨኑ፣ ግሉጽነትን ዲሞክራስያውነትን ዘቐድም ገዛ ወይ ቃልሲ ከም ዝኸውን ዓይነት ጌርና ክንቀርጾ እንድሕር ደኣ ደይክኢልና፣ ብርግጽ ደሓን ህግደፍ ከይሕጎሱልና፣ ደሓን ደይ ካብቲ ጽቡቑስ፣ ካብቲ ሕማቑስ ጽቡቑ ይበዝሕ፣ ነዚ ሕማቑ ሸለል ንበሎ። እዚ ኣብ ዝሓለፈ ቃልሲ ዋጋ ኣኽፊሉና እዩ። ዋጋ ኣኽፊሉና እዩ ንዓና ንኤርትራውያን። ሰፍ ዘይብል ዋጋ። ኤርትራዊ ወለዶ ዘጽንት ዘሎ ዋጋ ኣኽፊሉና እዩ። ኣብ 70ታት፣ ኣብ 60ታት ንኢሳያስ ኣፈወርቂ ሽዑ ዘርእዮ ዝነበረ ፋሉልነት ሪኦም ክኽንሽብዎ እንተዝኽእሉ ነይሮም ኣቦታትና፣ ሎሚ ኤርትራዊ ወለዶ ኣይምጸነተን። ንሳቶም ግን ደሓን ደይ ከምዚ ኮይኑ እዩ፣ ደሓን ደይ ከምዚ ኮይኑ እዩ። ነታ ሽዓ ንእሽተይ ኮይና ትረኣዮም ዝነበረት ካብኡ ንላዕሊ ከምዚ እንተገበርናስ ይሓይሽ ኢሎም ሸለል ኢሎም ዝሓለፍዋ፣ ሎሚ ግን ተመሊሶም እንተዝረኽብዋ ክንደይ ምጸለዩ ይመስለኩም? ነታ ሽዓ ዝሓለፈቶም ዕድል ክረኽብዋሲ ዝከኣል ዝኸውን ክንደይ ምጸለዩ፣ ክንደይ ምሰርሑ? ኣይትምለስን እያ። ግን ዕድል እንድሕር ሓሊፉ ኣይምለስን እዩ። ዘለኣለም እንዳወቐጠካ እዩ ዝነብር። ክንድቲ ዝሓለፈካ ዕድልካ ክትከፍለሉ ይግብኣካ። ስለዚ ሎሚ ንኣሽቱ ኮይኖም ድረኣዩና ነስተውዕለሎም ዘለና ጌጋታት ጽባሕ ንግሆ እንዳሓበጡ፣ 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 እንዳሓበጡ እንድሕር ከይዶም ክንቆጻጸሮም ኣይንኽእልን ኢና። ሎሚ ጽክታት ከለዉ፣ ንኣሽቱ ጽክታት ከለዉ ግን ክነጽርዮም ክንፍትን ኣለና። ናተይ ዓላማ፣ ናተይ ራእይ እዚ እዩ። ስለዚ ኣብዚ ናይ ይኣክል ከምቲ ኩሉ ግዜ ዝጠቕሶ፣ ኣነ እንታይ እየ ዝብል፣ እዚ ናይ ዋሽንግተን ዲሲ ናይ ይኣክል ምንቅስቃስ ጽቡቅ እዩ፣ ከምኡ ምውዳቦም ጽቡቅ እዩ። እሱ ኣነ ክፈርስ ኣይደልየን እየ። ከምቲ ሰባት ዝብልዎ ዘለዉ፣ ገለ ገለ ሰባት እንታይ እዮም ዝብሉ? ጎተና ናይ ዋሽንግተን ዲሲ ባይቶ ክፈርስ ደሉ ኣሎ። ገሊኦም ከዓ ካብኡ ዕብይ ኣቢሎም እንታይ ናይ ዋሽንግተን ዲሲ ባይቶ ዳ ወረ ይኣክል ብቐንዱ ክፈርስ እዩ ዝደሊ፣ ከምኡ እዩ ዝጉስጉስ ዘሎ። ካበይ ዝመፀ እዚ ከምኡ ዓይነት ኣዘራርባ ካበይ ይመፅዩ? ሓባል በልያ ከይትቕድመኪ ይበሃል። እቲ ጉድለትካ ኣብ ክንዲ ምዕራይ ነቲ ጉድለትካ ድሽፍን ዓይነት ኣቀራርባ ክትቀርብ ምፍታን ፍጹም እቲ ስርዓት ዝገበሮ ኢና ንደግም ዘለና። ካልእ ወላ ሓንቲ ሓድሽ ነገር ኣየምፀናን። እቲ ስርዓት ከምኡ እዩ ዝገብር። ድሕር ሓቂ ክትነግር ጀሚርካ ንዓኻ ዘኽፍእ ነገር ኣምፅኡ ድው ነብለካ፣ ብልል ነብለካ እሞ ኣብቲ ሕብረተሰብ ተቐባልነት ከም ዘይብልካ ገይሩ ብላሽ የትርፈካ። That's it። ይትረፍ ንስኻ ነቲ ሓቂ ክተመዓራሪ ንነብስኻ እውን ክትከላኸለሉ ኣብ ዘይትኽእል ደረጃ የእትወካ እሞ፣ ዑነሙና ኮንካ ጠጠው ትብል። እዚ ከም ዘለዎ ኣብዚ ደለይቲ ፍትሒ ኮፒ እንድሕር ክኸውን ኮይኑ ንቃልስና ይሃስ ኣይሕግዝን እዩ። ፍጹም ሓጋዚ ኣይኮነን። ንሕጂ እውን ደጊመ ክዛረብ ኣነ፣ እዚ ናይ ዋሽንግተን ዲሲ ምስቲ ኩሉ ጽቡቕ ከይድታቱ ጉድለታቱ ከዓ ማዕሪ እዩ። 35 ከተማታት ኣብ ኣሜሪካ እንድሕር ወዲቡ ኮይኑ ክወድብ ምኽኣሉ ጽቡቕ እዩ፣ ጸገም ኣይኮነን፣ ዘሐጉስ እዩ። ባይቶ ድሕር ፈጢሩ ዘሐጉስ እዩ። ደይኮም ኢና ንሕና ንደሊ። ይትረፍ ናይ ዋሽንግተን ዲሲ ሲ ብደረጃ ዓለም ኤርትራውያን ናቶም ባይቶ ክህልዎም ኮይና ንሕና ንደሊ። ኣነ ከምኡ እየ ዝደሊ ብወገነይ። ስለምንታይ ናይ ዋሽንግተን ዲሲ ይቃወም ኣነ? እንድሕር ብደረጃ ዓለም ኤርትራውያን ሰሲኖም ባይቶኦም ኣቑሞም እሕሕ ክብሉ እሞ ክስምዑ፣ ክፍርሑ፣ ኩርዓት ክስምዖም እንድሕር ዝደሊ ኮይነ፣ ሓደ ዓቢ ነገር እኮ ብንእሽተይ፣ ሓንቲ ክስታይ ብሓንቲ ጸጸር እኮ እዩ ዝጅምር። ሓንቲ ገዛ ብሓንቲ እምኒ ኢኻ ትጅምራ ክትሰርሓ እንተኾንካ። ሓንቲ እምኒ ምስ ኣንበርካ ኢኻ ገዛ ይሰርሕ ኣለኹ ትብል። ኣብ ልዕሊኣ ኸ ኣእማን እንዳጨራሕካ እንዳጨራሕካ ወይ ጡብ እንዳጨራሕካ ኸ መጨረሽታ መንደቕ ኮይኑ ተኸዲኑ ንሰባት ዘጽልል ገዛ ይኸውን። ስለዚ እዚ ኣብ ዋሽንግተን ዘሎ ልክዕ ከምቲ ሓደ ህንጻ እሞ መሰረት ዝተነብረሉ ኣብ ዋሽንግተን ጌርካ እንድሕር ሓሲብካ፣ ነዚ እንድሕር ተቃዊመ ኣበይ ዳ እዩ እሞ ነቲ መሰረት ተቃዊመሲ ኣበይ ዳ እዩ ክንደቕ እቲ ኤርትራዊ ጥርናፈ? ኣበይ ዳ እዩ ድሕሪኡ ክኸይድ ደኣ እሞ እቲ ኤርትራዊ ጥርናፈ? ኣነ ግን ዝብል ዘለኹ ብውሕዱ ጌጋታት ይተኣረሙ። ሓፍ ከይበላ ቋቋ ኣበላ ድዩ ዝበሃል? ሓፍ ከይበልና ጌጋታት እንድሕር ክንሽመም ኮይንና፣ ገለገሊኡ ብግርህነት ዝመጽእ ጌጋ እዩ፣ ገለገሊኡ ከዓ ኮነ ኢልካ ብተንኮል ዝስራሕ ጌጋ እዩ እቲ ተገይሩ ዘሎ ጌጋ። ስለዚ እቲ ብግርህነት ዝስራሕ ጌጋ ብቕንዕና እንድሕር ተዘራሪብካ ክፍታሕ ዝኽእል እዩ። እቲ ብተንኮል ዝተሰርሐ ጌጋ ግን ኩሉ ግዜ responsibility comes with accountability፣ ሓላፍነት ምስ ተሓታትነት እዩ ዝመጽእ። ስለዚ ናይቲ ተንኮል ውፅኢት ናቱ ከዓ ሓደ ታሽቡ ክህልዎ ኣለዎ፣ መቕፃዕቲ ክህልዎ ኣለዎ። ብደሞዝ ክንቀፅዕ ኣይንኽእልን ንሕና፣ ብማእሰርቲ ክንቀፅዕ ኣይንኽእልን ንሕና። ግን ክረዲቢሊቲ ዘጥፍኡ ሰባት እንድሕር ኣለዉ ኮይኖም ግን ወል ካብቲ ሕብረተሰብ ዝሃቦም እምነት፣ ዘንበረሎም እምነት፣ ካብቲ ሕብረተሰብ ዘንበረሎም ትፅቢት ወፃኢ እንድሕር ዝኸዱ ኮይኖም ግን ወል ንሕብረተሰብ ከገልግሉ ይክእሉን እዮም፣ ክእለዩ ኣለዎም። እዚ ዓይነት ቆራፅ ስጉምቲ ናይ ምውሳድ ሓላፍነት ክህልወና ኣለዎ። እዚ ምናልባት ኣብ ካልእ ክበፅሕ ከለኹ ዝውሕልል ከይመስለኩም፣ ኣነ ባዕለይ ዝገብሮ እዩ። ኣብ ዝኾነ ይኹን ኣሰራርሓታተይ ምናልባት ነቶም ዝፈልጡኒ ክትሓቱ ትኽእሉ ኢኹም። ሃይለ ዝቐልጠፈ ኣብ ምንታይ እንድሕር ኢልኩም ኣብ ውሳኔ፣ ውሳኔ ንምሃብ ንዓይ እቲ ዝቐልጠፈ ነገር እዩ። ብጣዕሚ ወሳኒ ኣነ ኣይድንጉን እየ። ክትሓድር እውን ኣይብልን፣ ዋላ ክተብል እውን ኣይብልን። ኣነ ጌጋ እንድሕር ኣላ ቀጥታ ክተብል ኣለዋ። ኣብዚ ዘለዉ መሳርሕተይ ከዓ ፈልጡ እዮም። ብፍላይ ሓድነትና ኩሉ ግዜ ዝኾነ ነገር ክንዘራረብ ከለና ከም ምምሕዳር ጀስት እሳ እውን ከማያ ኣነ ዘድንቓ ባህርታት ናይ ሓድነትና እሱ እዩ። ኣነ እውን ከምኡ እየ ከማያ። ኣብ ምውሳን እንተዘይንነፍዕ ነርና ነዚ ሕድሪ ጀጋኑና ምስቲ ኩሉ ሃልክታቱ ቀጥ ኣቢልና ከምዚ ኣይመሓዝናዮን። ሰብ ወሳኒ እንድሕር ደኣ ኮይኑ ነቲ ዝግብኦ ኣብ ዝግብኦ ሰዓት ዝግብኦ እንድሕር ደኣ ደይህብ ኮይኑ ይትረፍ ንቃልሲ ንነብሱ እውን ከድሕን ኣይክእልን እዩ። ሶ ኣብዚ ናይ ዋሽንግተን ዲሲ ዝዓበየ ጉድለት ንዓይ ኮይኑ ተሰማዓኒ ናይ ምውሳን ጉድለት እዩ። ጽኑዕ ውሳኔ ናይ ምምሕልላፍ ጉድለት፣ ጌጋታት ክረኣዩ ከለዉ ከምቲ ኩሉ ግዜ ዝብሎ፣ ንኣብነት ሓደ እንታይ እዩ? ንሓደ ሰብ ክትመጽእ ኢኻ ምባል ጽቡቕ እዩ። ኣይትመጽእን ኢኻ ምባል እውን ደሓን ይኹን። እስከ እንድሕር ናይ ሙሉእ ድምፂ ረኺቡ ይኹን፣ ዋላ እኳ ዘይቁኑዕ እንተኾነ ግን ደሓን እንድሕርቲ ቦርድ እንድሕር ወሲንዎ እሱ እዩ ዝሕተተሉ። ግን ቦርድ ከይወሰነ ገለ ውልቀ ሰባት ተመኽልዮም ኣይትመጽእን ኢኻ ኢሎም ድሕሪ ምንጋሮም፣ ድሕሪኡ ንዕበሉ ኣኼባ ተጸውዑ፣ እዚ ጉዳይ ውሳኔ ይሃብናሉ እሞ ንሃበሉ እንተ ደኣ ኢሎም፣ ጽባሕ ንግሆ እንታይ እዮም ክገብሩና? ጽባሕ ሰብ እኮ ሎሚ ኣብዚ ትረኽቦ፣ ጽባሕ ከኣ ኣበየናይ ከም ዝጸንሓካ ኣይትፈልጥን ኢኻ እኮ። ስለዚ ካብ ኩሉ እምነት ምጥፋእ እዩ። ህዝባዊ ሓላፍነት ተሸኪምካ እምነት እንድሕር ተጥፍእ ኮንካ፣ እዚ ጉጉይ እዩ፣ ጉጉይ እዩ። ብዓቕምና ኣብዚ ኮይንና ሰባት እንድሕር ደኣ ምጻእ ኣይትምጻእ እንድሕር ክንብል ኮይንና፣ እሳ እታ ዝለዓለት ዓቕምና። መድፍዕ ሒዝና ከም ዘለና እሞ ጌርና ንወስኖ። በቲ ዓቕምና በዚ እታ ዝለዓለት ክንገብራ ንኽእል ኣብዛ ሓላፍነት እዚኣ ሲ ጀስት ንሰብ ምስቶም መሳርሕትና፣ ምስቶም ህዝቢ፣ ምስዚኦም ኮንካ ወስን ኢሉ ዝሃበና ኮይንና ውሳኔ ከየመሓላለፍና ብኢደ ዋኒንና ንሓደ ሰብ ትረፍ ከይትመጽእ ኢልና ነጊርና፣ ድሕሪኡ እንድሕር ኣኼባ ንጽውዕ ኮይንና ነቲ ኣቐዲምና ዝነገርናዮ ዝተሓላለፍናዮ ውሳኔስ ክጸንዓልና ምእንቲ እንድሕር ቦርድ ንጽውዕ ኮይንና፣ እዚ ኣብ ዓዲ ኣቲና እውን ጽባሕ ንግሆ ብሬን ጌርና ርሽርሽ ምስ ኣበልናዮም ሰባት ንዕበሉ ዝወስኑ ክንብል ኢና ማለት እዩ። ኣብ መቃብር ንዘለዉ ሰባት ንዑ እስከ ንፍረዶም፣ ህይወት ዶ ይርከቡ ዋላ ይሙቱ ክንብል ኢና ማለት እዩ። እዚ ፍጹም ቁኑዕ ኣይኮነን ኣሕዋት። ሶ ኣብዚ ነዚኣ ዝወዓልዋ ሰባት ሕጂ እውን እንተኾነ፣ ኣነ እንታይ እየ ዝብል፣ ሕጂ እውን እንተኾነ ነዞም ከምዚኣ ዝገበሩ ሰባት ብውልቅን ብጉጅለ ካብቲ ኣቦ መንበር ጀሚርካ ካብ ሰሎሞን ኣብ ዝኾነ ይኹን ህዝባዊ ሓላፍነት ከይመፁ ክግበር ክርኢ ኣነ ባህ ብለኒ። ምክንያቱ ዓቢ ህዝባዊ ሓላፍነት እምነት ኣጥፊኦም እዮም እዞም ሰባት እዚኣቶም። እምነቶም ጀስት ድሕሪ ሕጂ ክእመኑ ዘይክእሉሉ ኩነታት ተፈጢሩ እዩ። ነዚ ትቢልካ ሸለል ኢልካ ዝሕለፍ ኣይኮነን። ቅድሚኡ እውን ምስ ሓደ ሽማግለ እንዳሰርሐ ከሎ ዶክተር ዮናስ መሓሪ ብኢዶ ዋኒኑ ሽማግለ ዘይፈልጦ ኣብ ፌስቡክ ሓደ ኣድቨርታይዝመንት እንድሕር ኣውፂኡ መን ክመፅእ እዩ ናብዚ ኣኼባ ገለ ግበሩ እንድሕር ኢሉ እቲ ምውፁ ኣይኮነን። ምስ መን ተዛሪቡ ናይ መን ውሳኔ ረኺቡ እዩ ኣፅዲቕዎ እዚ ጉዳይ እዚ? ከመይ ገይሩ ንቕድሚት ከይዱ ብድፍረት? ዳሕራይ መጨረሻ ከዓ እንታይ እዮም ኢሎሞ? ወል ስለምንታይ ከምዚ ጌርካ ኢሎሞ። እዚ ውሳኔ ናይ ቦርድ ኣይነበረን፣ ስለዚ ጉጉይ ነይሩ። እንታይ 2 ሰሙን ተቐፂዕካ ኣለኻ። እዚ እንዳ ፎርኖ ኣይኮነን ዝሰርሕ ዘሎ ሰብዚ። ናይ ሓደ ናይ ውልቂ ፋብሪካ ወይ ናይ ሓደ ናይ ውልቂ ካምፓኒ ኣይኮነን ዝሰርሕ ዘሎ ዶክተር ዮናስ መሓሪ፣ ናይ ህዝቢ ሓላፍነት እዩ። ብኢደ ዋኒኑ ቦርድ ዘይፈልጦ ሽማግለ ዘይፈልጦ ድሕር ገይሩ ክሰናበት ጥራይ ዘለዎ ከልግስ እምነት እዩ እዚ። እዚኦም ሕጂ ግርህነት ኢልና ጥራይ ክንሓልፎም ኣይንኽእል ኢና። ገርሂ ብጌጋታት ኢልና ክንሓልፎም ኣይንኽእል ኢና። ተንኮል ዘለዎም ጌጋታት እዮም። ምክንያቱ ዝኾነ ዲሲፕሊናሪ ኣክሽን እንተ ደይተወሲዱ ካልኦት እውን ፅባሕ ንግሆ ከምኡ ክገብሩ እዮም። ደይ 2 ሰሙን እዮም ተቐፅዓ እንታይ ዶ ክገብሩ እዮም ካብኡ ሓሊፎም ከምዚ ክገብር እየ። ዶክተር ዮናስ መሓሪ 2 ሰሙን እዮም ቀፂዖሞ። ነዚ ሰብዚ ኣይትምፃእ ኢለ ክነግሮ እየ። ድሕሪኡ ኣብ ኣኼባ ፀዊዐ ንወስን ክብሎም እየ። እንተ ደኣ ተቃዊሞምኒ መጠንቀቕታ እዮም ዝብሉ እምበር ካብኡ ሓሊፎም እንታይ ከይገብሩኒ። እዚ ዓይነት ዕሸላዊ ኣሰራርሓ ንኸይድገም እንተ ደኣ ኮይኑ ስጉምቲ እዩ ክውሰድ ዘለዎ። That's it። ድሓር ናይ ፍትሒ ቃልሲ እዩ። ቃልስና ናይ ፍትሒ ቃልሲ እዩ። ንገለ ትም ኢልካ ርኢኻ ከም ደይረኣኻ ኮንካ እንዳሓለፍካ፣ ንገለ ከዓ ነቲ ክንዲ ፀፀር ትኸውን በደል ክንዲ ዓቢ ጎቦ ጌርካ እንዳቕረብካ ድሕር ድኸይድ ኮይኑ ቁኑዕ ኣይኮነን፣ ጌጋ እዩ። ድሕሪኡ እውን ኣብዚ ናይ ካልእ ከኒ እንታይ ኢና ንብል ዘለና? ዋ ይኣክል ትም ኢሉ ቃል ኣይኮነን። ይኣክል ክመፅእ ከሎ ናቱ ራእይ፣ ናቱ ዕላማ፣ ናቱ ትፅቢታት ኣለዎ። ብውሕዱ ከምቲ ኩሉ ግዜ ዝብሎ ይኣክል ክልተ ብልሒ ሒዙ እዩ ተበጊሱ። ከም ሓደ ካራ እሞ ብክልቲኡ ጫፉ ክልተ ብልሒ ዘለዎ ከምኡ ሒዙ እዩ ተበጊሱ። እቲ ሓደ ብልሒ ናብ ህግደፍ ገፁ ዝጥምት እዩ፣ ናብ ኢሳያስ ገፁ ዝጥምት እዩ። እቲ ካልኣይ ብልሒ ከዓ ናባና እዩ ዝጥምት። ናና ጌጋ እውን ክእርም ዝፅዕር ካራ እዩ እቲ ናይ ይኣክል ካራ። ስለዚ ንኢሳያስ እንታይ ኢልዎ? እሱራት ፍታሕ ኢልዎ። ንኢሳያስ እንታይ ኢልዎ? ቅዋም ተግብር ኢልዎ። ንኢሳያስ እንታይ ኢልዎ? ሃገራዊ ባርነት ኣትርፍ ኢልዎ። ካልኦት ካልኦት እውን ከምኡ መሰል ሰባት ኣኽብር ገለገለ እውን ነይርዎ ክኸውን ይኽእል እዩ ኣብ ትሕቲ ቅዋም ኣብ ትሕቲ ገለ። ነዚ ደላይ ፍትሒ ካባይ ጀሚሩ ኸ እንታይ ኢልዎ እቲ ናይ ይኣክል ካራ እቲ ካልኣይ ብልሑ? ምስ ኣሕዋትካ ከይተፈላለኻ ስራሕ፣ ብዘይ ወገናዊ፣ ዓሌታዊ፣ ኣውራጃዊ፣ ሃይማኖታዊ ፍልልይ ኣብ ሓንቲ ይኣክል ኣሚንካ ንደት ሃገርካ ዕየ። ሎሚ ሃገር ትጠፍእ ስለ ዘላ ሎሚ ደጋፊ ኢሳያስ እየ ተቃዋሚ ኢሳያስ እየ ዘይኮነ ኤርትራዊ እየ ትብል ኩልኻ ብሓደ ተጠርኒፍካ ስራሕ ዝብል ከዓ መልእኽቲ ኣመሓላሊፉ እቲ ካልኣይ ብልሒ። ስለዚ ናይ ይኣክል ሓይሊ ከምቲ ንሕና ንጽበዮ ንኢሳያስ ጥራይ ክሃርም ዝመጸ እንታሽሙ ኣይኮነን። ንክልቴና ክሃርም ዝመጸ ብልሒ እዩ። ነቲ ናይ ይኣክል፣ ነቲ ናይ ኢሳያስ ጽቡቅ ጌርና ንጥቀመሉ ኣለና። ቅዋም ንብል ንውዕል ኣለና። እሱራት ፍታሕ ንብል ንውዕል ኣለና። እቲ ናህና ኸ ንትግብሮ ዘለና? እዚ እዩ። ኣነ እንታይ ምተጸበኹ ካብ መጀመርታ፣ ምናልባት ኣብነት ክንከውን ምተጸበኹ ኣነ ካብ መጀመርታ ግደፍዎ እሞ እቲ ካልእ ኣብዚ ደንበ ደለይቲ ፍትሒ ከም ሕሱም ካብ ዝተጸርፉ ሰባት ሓደ ኣያና መስፍን ሓጎስ እዩ። ኣነ ስለምንታይ ተጸሪፉ ይኮንኩን ድብል ኣለኹ። ጌጋታት ክህልዎ ክእል እዩ። ግን ኣብዚ ደንበ ይኣክል ግን ኩልኻ ኤርትራዊ ብሓደ ኾንካ ዕየ እዩ ዝብል። ኣነ እዚ ናይ ዋሽንግተን ዲሲ ግደፍዎ እሞ ንዓንደ ብርሃን በቃ ኣብነት ምእንቲ ክንከውን ናይቲ ንሕና ንብሎ ዘለና ነመሓላልፎ ዘለና መልእኽቲ ኣብነት ኮይንና ምእንቲ ክንረአ እቲ ስጋዕ ሕጂ ኣብዚ ደንበ ፍትሒ ከም ሕሱም ዝተገርፈ መስፍን ሓጎስ እሱ እውን ይተዓድም እንተዝብል ብርግጽ ነቲ ናይ ይኣክል ዕላማ ኣስሊጡ ምበልኩ ኣነ። ይቕረቕረ ተባሂልናሲ ብዛዕባ ድሕነት ሃገርና ክነቐድም ኣብ ክንዲ ቂምታ ምስ ውልቀ ሰባት፣ ኣብ ክንዲ ቂምታ ምስ ተቓለስቲ፣ ኣብ ክንዲ ቂምታ ምስ ከማና ደለይቲ ፍትሕና እንዳበሉ ግን ከይነቕርቦም ዝመሓልና እሞ ካባና ክሃድሙ ዝውዕሉ ሰባት ንዕኦም ነቕርበሉ መድረኽ ፈጢሩልና እዩ ይኣክል። ንኩሉ ኤርትራዊ ኣቕርቦ ኢልና። ሃገሩ ትጠፍእ ኣላ። ኩሉ ከም ዝሰርሕ ግበሮ። ስለዚ ይትረፍ ዓንደ ብርሃን ዋላ እቲ ኩሉ ግዜ ንሓምሎ ንውዕል ዘለና ኣያና መስፍን ሓጎስ ኣብኡ ክዕደም ነይርዎ። ኣብቲ ናይ ዋሽንግተን ዲሲ ግደፎ እቲ ካልእ። ደሓን እሱ ኸዓ ኣይሕሰብዎ። ዋላ ዓንደ ብርሃን እውን እንተዘይዕድምዎ ነይሮ ዓድምዎ ኢሉ ዘገድዶም እኮ ዝኾነ ሰብ ሓይሊ ኣይምነበረን። ግን ኣምፅኦሞ። ፅቡቕ ሓሳብ እዩ። እዚ ቅዱስ ሓሳብ እዩ ነይሩ። ደስ ዝብል ሓሳብ እዩ። ኣተዓራቂ ሓሳብ እዩ። ካብ ዓንደ ብርሃን ከም ዝገበረ ከም ዝገበረ እንዳልካ ይኣክል ይቃለስ ኣለኹ ኣብ ትሕቲ ይኣክል ኢልካ ምኻድ፣ ዓንደ ብርሃን ዋላ ከምዚ እኳ እንተገበረ ግን ሃገር ስለ ትዓቢ ገዲፈሉ ኣለኹ፣ ኣብዚ ዋዕላና ከማን ምሳና ተጸንቢሩ ውዒሉ ክትብል ከለኻ ኣብ ቃልሲ ዝፈጥሮ ስምዒትን ኣብ ነቲ ቃልሲ ዝህቦ ሓይልን ካልእ ምኾነ። ግን ደሓን እዚ እውን ኣይረዳኣዮም። ተቐይሩ። ከመይ ተቐይሩ ክቕየር ከሎ? እቲ ዝተዋህበ መመኽነይታ ኣብቲ ሽዑ ሰዓት ዓንደ ብርሃን ዝቃወሞ ሰብ ስለ ዝበዝሐ ነዚ ሲምፖዝየም ዓንቃፊ ከይከውን ኣትሪፍናዮ ተባሂሉ። መን ተቃዊሙ ተልካ ከዓ ደሊኻ ተገደፍካ ኣብ ፌስቡክ ሓደ ሰብ ክልተ ሰብ። እቲ ደጋፊ ኸ ተሓቲቱ ዶ? ይምፃእ ዝብል ከ ተሓቲቱ ዶ? መን ክምበዝሐ? በየናይ ስታቲስቲክስ እዩ ንዓንደ ብርሃን ተቃወምቱ በዚሖም ክተርፍ ኣለዎ ተባሂሉ? ስለ ዓንደ ብርሃን ኣይኮናን ሕጂ ብዚ ንካታዕ ዘለና። ግን ሰብ ዋላ ባዕልኻ እውን እኮ ከተልዕሎም ትኽእል ኢኻ። ገለ ሰባት ስምዒታውያን ዝኾኑ ሰባት ወይ ከዓ ገለ ረብሓ ዘለዎም ሰባት፣ ገለ ሰባት እውን እኮ ከዋፍሩ ክእሉ እኮ እዮም። ንዓ እስኻ እሞ ከምዚኣ ጌርካ ነዛ ጉዳይ ኣጓሃህራ፣ ድሕሪኡ ንሕና ከዓ ነዚ ናትካ ጓህሪ ተጠቒምና ከምዚ ኢልና ዶሻ ክንፈጥር ኢና ዝብሉ ሰባት እውን እኮ ክፍጠሩ ክእሉ እኮ እዮም። ኣየነይቲ ከተማ እያ ከም ከተማ ዓንደ ብርሃን ኣይምፃእ ኢላ ብሓባር ውሳኔ ኣመሓላሊፋ? ኣየነይቲ ስቴት፣ ኣየነይቲ ፕሮቪንስ ናይ ካናዳ? ሽዑ ኣብ ካናዳ እውን ወከልቲ ስለ ዝነበሩና ካብ ኦቶዋ ማለት እየ፣ ካብ ካልጋሪ እውን። በየናይ መልክዕ እዩ ነዚ ኣቐዲሙ ዝተዋህበ ቅዱስ ውሳኔ ብርኹስ ውሳኔ ክትካእ ዝተገብረ? እዚ ኣይትጋገ ይኮነ፣ ዋላ ደሓን ግርህነታዊ ጌጋ እውን ክኸውን ይኽእል ንበሎ። ይቕሬታ ግን ኣይተሓተተሉን ክሳዕ ሕጂ። ኣብ ቅድሚ ህዝቢ ይቕሬታ ኣይተሓተተሉን። ምክንያቱ ዓንደ ብርሃን ኣይኮነን ኣብዚ ተበዲሉ፣ ሰባት ኣሰራርሓ እዩ ተበዲሉ፣ እዚ ፍትሒ እዩ ተበዲሉ። እዚ ብሽም ህዝቢ እንዳሸቀጥካ ንህዝቢ ምብዳል እዩ ተፈጺሙ። እዚ ዓንደ ብርሃን ኣይኮነን። ሕጂ ከም ኣብቲ ስእሊ ክነምፅኦ ዘለና ሓደ ዓንደ ብርሃን ኣይኮነን። ንዓንደ ብርሃን ከትርፉ ብህዝቢ እዮም ሸቂጦም። ኣነ ኣካል ናይቲ ህዝቢ እየ። ተሓቲተ ዶ? ኣብ ኣሜሪካ ዘለዉ ብዙሓት ሰባት ኣካል ናይቲ ህዝቢ እዮም። ተሓቲቶም ዶ? ክብሮም ሳንቲም ንሚልዮናት ወይ ነሽሓት ንዓሰርተ ኣሽሓት ይውክል ድዩ? ወይ ናይ ክብሮም ሳንቲም ናይ ፌስቡክ ሚድያ ናይ ኤርትራውያን ብሓፈሻ ሚድያ ድዩ? ንቐጻሊ እውን ብከምዚ ዓይነት ሽርጥጥ ትደልዮ እንድሕር ኮንካ ንክብሮም ሳንቲም ተበግሶ፣ እዚ ምጽኣልና ኢሉ ክድውሽ እዩ። ደይትደልዮ እንድሕር ኮንካ ከዓ ንክብሮም ሳንቲም ተበግሶ፣ እዚ ይትረፈልና ኢሉ ክድውሽ እዩ። ሶ ኣብዚ ኪንግ ሜከር ሰሪሕና ኣለና ማለት እዩ። ንሕና ጉዳይና በቶም ሽማግለታትና ዘይኮነስ ብክብሮም ሳንቲም ክሓልፍ ፈቒድና ኣለና ማለት እዩ። ክብሮም ሳንቲም ከዓ ከም ክብሮም ሳንቲም ከም ውልቀ ሰብ ክንዲ ዝረአ ከም ህዝቢ ናይ ህዝቢ ኣብያ ተባሂሉ ይረአ ሽዑ። እዚ ሸቐጥ እዩ። እዚ ጥልመት እዩ፣ ክድዓት እዩ። ክእረም ኣለዎ፣ ይቕሬታ ክሕተተሉ ግቡእ። ንዓንደ ብርሃን ጥራይ ኣይኮነ፣ ዋላ ንህዝቢ ብሽም ህዝቢ ተሸቂጡ ትም ኢልካ ምኻድ ዓገብ። ብኣና እዩ ተሸቂጡ። ንሕና ኢና እቶም ህዝቢ። በየናይ ድምፂ ኢና ተቆፂርና ዓንደ ብርሃን ኣይምፃእ ዝበለ ስለ ዝበዝሐስ ዓንደ ብርሃን ተኸልኪሉ? እንተኾነ መሕፈሮም ሓንሳእ ወፂኡ እዩ። ስለዚ ዝረኸበ ርከበና እንተደልዮም ካብቲ ኣዳራሽ ሰጒጎም ኣውፅዎ ህዝቢ እምበር ንሕና ከምዚ ዓይነት ፅያፍ ኣይንሰርሕን ኢና ክብሉ ምተገቦም። ካብኡ ሓሊፎም ከዓ ንኸትርፍዎ ናይ ህዝቢ ሽም ተጠቒምካ እዚ ህዝቢ እዚ እኮ ጉድ ረኺቡ። ዋላ ኢሳያስ እውን እኮ እዩ ዝብል። ዋላ ኢሳያስ ህዝቢ እዩ ዝብል። ነቲ ናይ ሳዋ ብቐዳማይ መልእኽትኹም ሒዘ ኸይድ ኣለኹ እኮ ኢልዎም። ናብ ኣዲስ ኣበባ መልእኽትኹም ሒዘ ኸይድ ኣለኹ። ህዝቢ እዮም ንሳቶም። ሂቦሞ ድዮም መልእኽቲ? ኣይሃብዎን። ህዝቢ ኤርትራ ናቱ ናይ ብሓቂ ድልየቱ ገሊጹ ኢሉ። እንታይ እዩ ገሊጹ ህዝቢ ኤርትራ? እዚ ህዝቢ እዚ ተዋሪዱ፣ በቶም መለኽቲ ተዋሪዱስ በቶም ንፍትሒ ክነምጽእ ኢና ዝብሉ ናይ ፍትሒ ተቓለስቲ ኸኣ ክዋረድ? መሸቀጢ ክኸውን እዚ ህዝቢ እዚ? እንታይ ዝገበረ ህዝቢ እዚ? ካባይ እንታይ ገይረ ኣነ? ስለምንታይ እዩ ብኣይ ዝኮላለስሉ ኣነ ከይረባሕኩሉ? ሶ ምናልባት ንብዙሓት ዓንደ ብርሃን ከምዚ ቶፒክ ኦፍ ዲስካሽን ኮይኑ ክስምዓኩም ይኽእል እዩ። ኖ፣ ዓንደ ብርሃን ኣይኮነን። ንዓንደ ብርሃን ክትክልክል ሽም ህዝቢ ተጠቒምካ እንድሕር ከልኪልካ ህዝቢ እዩ ግዳይ ዝኸውን ዘሎ። ኣይ ብኣፉ ኣይ ብኢዱ። ብእፍሊ ናይ CID ናይ ወያነ ናይ ገለ ትማሊ ልኡኻት ነበሩ፣ ሎሚ እውን ልኡኻት ዝኽእሉ እሳቶም ስለ ዘውረይዎ ንዕኦም ህዝቢ ጌርካ ኣራቢሕካ ሓደ በሽሓት ኣራቢሕካስ ህዝቢ ኢልካ በቃ ንሓደ ድላይካ ኖ ለውጥታት ክተምፅእ እንድሕር ኮንካ እዚ ብህዝቢ ምፅዋት እዩ፣ ብህዝቢ ምሽቃጥ እዩ። ሶ ሕቶ ናይ ዓንደ ብርሃን፣ ሕቶ ናይ ዓንደ ብርሃን ከም ሰብ ናይ ውልቀ ሰብ ኣይኮነን፣ ሕቶ ናይ ህዝቢ እዩ። ንህዝቢ ተጠቒሞም እዮም ዓንደ ብርሃን ኣትሪፎሞ። ድሕሪኡ ዝመፅእ ኣብዚ ናይ ተኣሽሙ እዩ ማለት እዩ። ኣብዚ እዛ ናይ ኩሉ ግዜ ዝዛረበላ እዛ እንታይ ኢኹም ትብልዋ እዛ 3 ዓመት ዘይገበረ ትብል ረቋሒት። እዚ እውን እንተኾነ ይኣክል ዘይጠለቦ ኣብ ናይ ይኣክል ኣጀንዳ ዘየለ ንድላዮም ንክገብሩ ዘምፅዎ ረቋሒት እዩ። እዚኣ ኸዓ ንዓይ ኣብ ፀገም ዘእተወትኒ። ደሓን ክምለሳ እየ። ጥራይ ሕጂ ከመይ ክገልፃ ዝደሊ፣ እዚ ይኣክል ክንብል ከለና ንሕና ረቋሒታት ኣየቐመጥናን። ኣብ ከተማታት ሰባት ክምረፁ ከለዉ ብረቋሒታት ኣይኮኑን ተመሪፆም። ብውሕዱ 3 ዓመት ኣብ ህግደፍ፣ ካብ ህግደፍ ካብ ዝለቐቕ 3 ዓመት ዘይገበረ ኣብዚ ክኣቱ ኣይክእልን እዩ፣ ክምረፅ ኣይክእልን እዩ ምባል ከም ረቋሒት ኣብ ዝኾነ ቦታ ኣይተቐመጠን። ኣብ ታሕቲ ኣብ ከተማታት ኣይተቐመጠን፣ ገለ ኣይተቐመጠን። እቶም ከተማታት ምናልባት ናቶም ረቋሒታት ነይርዎም ይኸውን፣ ዓቕሚ ገለ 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 ሪኦም ይኾኑ፣ ክእለት ገለ፣ ዕድመ፣ ጾታ ወይ ገለ ካብ ኩሉ ዓይነት እቲ ዳይቨርሲቲ ገለ ገለ ኣብ ግምት ኣእትዮም ክኾኑ ይኽእሉ። ከም ረቋሒት ግን እዚ ኣብ ህግደፍ ትማሊ ነይሩ፣ ትማሊ ነይሩ ግን ኣየእተውን። ነቶም ዝመረፅዎም ኣባላት ከዓ እንታይ ኢሎም መሪፆሞም? ኪዱ ኣብ ዋሽንግተን ኪዱ እሞ ስጋዕቲ ዝለዓለ ኩሉ ኣብ ክንዳና ኮንኩም ስርሑ፣ ዋላ እውን ክትመርፁን ክትምረፁን ኣብኡ ከድኩም ወኪልናኩም ኣለና ኢሉ ይሰዲድዎም እቲ ህዝቢ። ኣብ ላዕሊ ምስ ከዱ ግን እንታይ ጸኒሕዎም? ሓደ ደንደላ ጸኒሕዎም፣ ሓጹር ጸኒሕዎም። እንታይ ዝብል ሓጹር? ወል እዚ ሓጹር ዝብል ላዕሊ ዝጸንሐ እንታይ ዝብል? ኖ፣ መዓስ ወፂኻ ካብ ህግደፍ? ኦይ፣ ሕጂ ሲ ዓመተይ ቀሪቡ። ንስኻ ኣይትኣቱን ኢኻ፣ ኣይትምረፅን ኢኻ። እየታ ኾንካ ከምዚ ዝብል መዐቀኒ ኣሎ። ህዋ። ሕጂ እዚ እውን ነቲ ሰብ ጥራይ ኣይኮኑን ናይ ክምረፅን ናይ ክመርፅን ዕድሉ ዝሰብሩሉ ዘለዉ። ናይቲ ዝለኣኾ ሰብ እውን እዩ፣ ናይቲ ዝለኣኾ ከተማ እውን እዩ። እዚ ረቋሒት እዚ ኣለና እንተዝብሉ ነይሮም፣ ምናልባት ዋላ ካብቲ ከተማ እውን ነዚ ረቋሒት እዚ ዘማልኡ ሰባት ምስድሎም ምኾኑ ወከልቲ። እዚ ግን ኣይገበሩን። ሓደ ከም መለክዒ ኮይኑ ኣብኡ ክቕመጥ ቁኑዕ ኣይኮነን። ክቕመጥ ኣለዎ እንድሕር ዝብሉ ኮይኖም ከዓ ካብ ከተማታት ክጅምር ነይርዎ። ኣብ ላዕሊ ኣይኮነን ዝመፅእ። ከተማ ኪድ ስጋዕ እቲ ዝለዓለ ከይድካ ወክለኒ። ምናልባት ተመሪፁ ኸውን ኣነ ሙሉእ ውክልና ሂበካ ኣለኹ፣ ተመረፅ ነዚ ከተማ ወኪልካ ኢሉ ዝሰደዶ ሲ ኖ፣ ካብ ኣትላንታ ዝመፃኹም ሰባት ኣብዚ ክትውከሉ ኣይትኽእሉን ኢኹም። ይሄ ምክንያቱ ካብ ህግደፍ ካብ ትላቆቁ 3 ዓመት ስለ ዘይገበርኩም። ሕጂ ንዑ ጥራይ ዘይኮን ነታ ከተማ እውን እቲ ናታ እምነት ኩሉ ኣጥፊኦምላ ኣለዉ። ምናልባት ኣብዚ ንሓን ንሕና ካልኦት ኮ ቅያር ክንቅበል ንኽእል ኢና፣ ክመፅእ ይኽእል እዩ። ንዖም ዋላ እንድሕር ደኣ ከም ዘይመረፁ ጌርናዮም ካልኦት ኮ ስደዱልና ክንብሎም ንኽእል ኢና። እዚ ክመፅእ ይኽእል እዩ። ግን ኖ፣ እሳቶም ጥራይ ብቑዓት እዮም ኢሎም ተኣመኑ ኸ? ካብኣቶም ንላዕሊ ብቑዕ ሰብ የብልናን ኢሎም ተኣመኑ እቶም ከተማ ኸ? መሰሎም ክትከልእዎም። ስለዚ ኣብዚ ሕጂ እውን እዚ እውን ጌጋ እዩ፣ ክእረም ኣለዎ ኢና ንብል ዘለና ንሕና። እዚ ምባል ማለት ይኣክል ይፍረስ ኣየስምዕን እዩ። እዚ ምባል ማለት ባይቶ ዲሲ ይፍረስ ኣየስምዕን እዩ። ይተዓረ ኢና ንብል ዘለና። ጌጋታቱ፣ ጉድለታቱ ጸጊኑ ኣመዓራርዩ ልክዕ ጽባሕ ንግሆ ሒዝና ክኸይድ ከሎ ከም ካረሳ ድዩ፣ ከም መርከብ ድዩ፣ ከም መኪና ድዩ፣ ከም ኣውሮፕላን ኣብ ድኾነ ገደል ከየጽድፈና፣ ኣብ ድኾነ ማይ ከየጥሕለና፣ ኩሉ ጽገናታት ተገይሩሉ ይበገስ ኢና ንሕና ንብል ዘለና። ኣነ ዝብል ዘለኹ እዚ ምባል ማለት ይፍረስ ኣየስምዕን እዩ ብዝኾነ ይኹን መልክዕ። ስለዚ ንምንታይ እዮም እዞም፣ መን እዮም እቶም ይፍረስ ዝብሉ ኢሉ ጎተና ዝብሉ ዘለዉ? መን እዮም እቶም ጎተና ናይ ባይቶ ናይ ዲሲ ወይ ከዓ ናይ ኖርዝ ኣሜሪካ ይፍረስ ኢሉ ወይ እውን ጎተና ይኣክል ንኽዓኑ ንኽፈርስ ይቃለስ ኣሎ፣ ይሰርሕ ኣሎ ድብሉ ዘለዉ በዓል መን እዮም? ስለምንታይ እኮ እዮም ከምኡ ዝብሉ ዘለዉ? ኣብዚ ብርግጽ ሰለስተ ሰባት ከቕርበልኩም እየ። እቲ ሓደ ተፈታዊ እዩ፣ ሰልጠነ ተባሂሉ ዝፅዋዕ ተፈታዊ ኢሉ ኣብዚ ገዛና ዝኣቱ ሰብ እዩ። እዚ ሰብ እዚ ባዕሉ ቅድሚ 2 ሰሙን ገለ ኣቢሉ ኣብዚ ገዛ ይመፅእ እሞ፣ ነዛ ረቋሒታት፣ ነዛ ረቋሒት እዛ፣ ነዛ 3 ዓመት ዘይገበረ ካብ ህግደፍ ካብ ዝላቐቕ ኣይኣቱን እዩ ትብል ረቋሒት እኮ ኣነ የምፅአያ ብል። ኣነ የቕሪበያ ከም ሓሳብ፣ ዳሕራይ ከዓ ተቐባልነት ረኺባ ተቐቢሎማ ይብል። ኣነ ገሪምኒ። ሕጂ እታ ኣመለይ መፅያትኒ፣ እታ ባህሪ፣ እታ ዓንተወይ ዝነገርኩኹም ባህሪ መፅያትኒ። ትም ኢልካ እኮ ክትሕለፍ ትኽእል ነይራ እያ፣ ግን ክሓልፎ ይክእል እየ። ምክንያቱ ሰብ በዲሉ ኣሎ፣ ተፈታዊ ሰብ በዲሉ ኣሎ። እሱ ቁኑዕ ኮይኑ ተራእዩ፣ ነቶም ቁኑዓት ክኾኑ ዝኽእሉ ካብኡ ንላዕሊ ግን በዲልዎም ኣሎ። እዚ ሓቀኛ ምስሊ ናይ ተፈታዊ ክረአ ኣለዎ ኣብቲ ናተይ፣ ኣብቲ ሽዑ ዝነበረ መድረኽ ማለት እዩ። ሶ ኣነ እንታይ ሓይተዮ? ዋ፣ ተፈታዊ ደኣ ከመይ ጌርካ ከምዚ ትብል ኢለዮ። ከመይ ጌርካ እስኻ ከምዚ ትብል? ዋ፣ እስኻ ሲ ከመይ ጌርካ ነዝስ ብድፍረት ኣቕሪብካዮ ኢለዮ። እስኻስ እዚ ረቋሒት እዚስ ከም መዕቀኒ ክጥቀምሉ ከም ዘለዎምስ ኣተሓሳሲብካ። ዋ፣ ስለምንታይ? ከመይ ጌርካ? ዋ፣ እስኻ እኮ ንርእስኻ፣ እስኻ እኮ ኣባል ህግደፍ ኢልካ ዝገበርካዮ ኢንተርቪው እኮ ኣሎ ብሎ። ኣይትዝክሮን ዲኻ? ምስ ሬድዮ ኤረና ኣባል ህግደፍ ኢልካ ዝገበርካዮ ኢንተርቪው ኣሎ ኢለ ይዛረቦ ማለት እዩ። ስለዚ ነዚኣ ምስ በልኩ እንታይ ይብል ሽዑ እሱ? ዋ፣ ሓቁ እባ እዩ ኣረጋይ ጎሚዳ፣ ዕውር ረጋፂ ሓርኡ ክብለካ ብል። ሕሰብዎ ሕጂ፣ ኣብ ባይቶ እዩ ተቐሚጡ ዘሎ ሰብዚ። ሓደ መዐቀኒ ኣቐሚጡ ኣሎ፣ ሰብ ነቶ ክድሕን ገለ መለሲ ሓደ መዐቀኒ ኣቐሚጡ ኣሎ። ሶ ኣነ ከዓ እቃወሞ ኣለኹ። ዋ፣ ጎተና እዚኣ ብጌጋ ተረዲእካኒ ኣለኻ፣ ከምዚ፣ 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 ከምዚ ክትብል ትኽእል ነርካ። ባይቶ እዩ ወኪሉ ዘሎ፣ ኖ? ንዓናስ ካብ ምልኪ ከድሕነናስ ኣብቲ ባይቶ ኣሎ። ስለዚ እንታይ ገይሩ ሽዑ ማለት እዩ? ንዓይ ብቐጥታ ኣብ ክንዲ መፂኡ ዝምክተኒ ሓቁ ባዩ ኣረጋይ ጎሚዳ፣ ኣረጋይ ሓጎስ ጎሚዳ ዕውር ረጋፂ ሓርኡ ክብለካ ኢሉኒ። ኣባላት ባይቶ ድሕር ነይሮም ኮይኖም ነዚ ሽዑን ሽዑን ወሲዶም ተፈታዊ ካብ ሕጂ ንንዮ በዚ ፅዩፍ ቃላቱ ኣብዚ ባይቶ ኮፍ ክብል የብሉን ኢሎም ንኽውገዝ ክሓቱ ነይርዎም ኣብዚ እንድሕር ነይሮም ኮይኖም። ምክንያቱ ፅባሕ ንግሆ ኣብ ኤርትራ ነዚ ዝቃለሰሉ ዘሎ I don't know፣ ዕውር ዘይከስበሉ ፍትሒ ድዩ ከምፅእ ዝቃለስ ዘሎ ተፈታዊ? ረጋፂ ሓርኡ ዘይከብረሉ ቅሳነት ድዩ ኣብ ኤርትራ ከምፅእ ዝሰርሕ ዘሎ ምስታ ባይቶ? ኣብ ኤርትራ ልዕሊ 20,000 ዓይነ ስውራን ኣለዉ። ግደፎም፣ እቶም ጾማ ናይ እዝኒ ፀገም፣ ናይ እግሪ ፀገም፣ ናይ ኢድ ፀገም ዘለዎም ግደፎም። ኣነ ከም ዓይነ ስውርን ኣብ ማሕበር ዓይነ ስውራን ኤርትራን ከም ዝሰርሕ ዝነበርኩ ሰብ መጠን እቲ ስታቲስቲክስ ስጋዕቲ ኣነ ዝነበርክዎ ዘርእዮ ዝነበረ ግን 20,000 ሲቪልን ተጋደልትን ዓይነ ስውራን ኣብ ኤርትራ ነይሮም ስጋዕ 1999 ኣነ ዝነበርኩሉ እዋን። ነዞም 20,000 ዕውራት ረገፅቲ ሓርኦም ዘየኽብር ፍትሒ ድዩ ከምፅእ ተፈታዊ? በዚኣ ጥራይ፣ በዛ ዝበላ ኣብዚኣ ካብታ ባይቶ ከልግስ ይግብኦ። ሕጂ እውን በዛ ኣጋጣሚ እዚ ከም ጋሻ ኮይነ ይሓታ ኣለኹ። ብክብሪ ንናይ ዋሽንግተን ዲሲ ወይ ንናይ ኖርዝ ኣሜሪካ ባይቶ ንሰልጠነ ወይ ተፈታዊ ኢሉ ዝኣቱ እዚ ሰብ እዚ ንሓደ ክፋል ሕብረተሰብ ብናይ ዓይኒ ፀገም ንዝፍለጥ ጉጅለ ናይ ኤርትራ ዘየኽብር ፍትሒ ከምፅእ ይቃለስ ስለ ዘሎ ሕጂ እውን ካብቲ መንበር ናይቲ ባይቶ ክእለ ኣነ ብክብሪ ኣብ ቅድሚ ህዝቢ ይሓትት ኣለኹ። ሕጂ እውን እዚ ሰብ እዚ ግብሩ ክንዲ ዘሕፍሮ እቶም ከምኡ ዝመሰሉ ናይ ጥፍኣት ሃዋርያት ብምትእኽኻብ ኣብቲ ሽዑ ሰሙን ኣብ ልዕለይ ዘመተ ጀሚሩ። ኣነ ይሕሱ ይነበርኩን። ንፅብሒቱ ኣብዚ ገዛ ኣምፅኤ ኣስሚዐኩም እየ። እቶም ዝነበርኩም ትዝክሩ ኢኹም። ናይ ተፈታዊ ጥራይ እቲ ከምኡ ምባሉ ኣይኮነን፣ ደጋፊ ህግደፍ እየ ምባሉ ጥራይ ኣይኮነን። እቲ ሽም ጀሚርካ እቲ ዓዲ ዝተጠቕመሉ ንርእሱ ከምቲ ኩሉ ግዜ ንሕና ንበሃሎ እዩ። ኣነ ወዲ ሓማሴን እየ ኣሕዋት። ኣብዚ ገዛ ምሳኻትኩም እናተቃለስኩ ከለኹ ገለ ሰባት ብዘይ ሕፍረት ሓማሴን እኮ እዮም ነዚ ስርዓት ኣቢሎሞ ዘለዉ ክበሃል ሰሚዐ። ኣንታ እንታይ መዓት እዩ? ኣንታ እንታይ ኣነ? ኣብዚ ምስኣቶም ዘለኹ እንታይ እየ? ገረብ ድየ? እምኒ ድየ? እንታይ ኣነ? ሓማሴን ዶ ኣይኮንኩን? መቃልስትና እዩ ጎተና ከይስምዖ ኸ ኣይብሉን ድዮም ኢለ ዝሓለፍኩሉ ግዜታት ብዙሕ እዩ። ምሳኹም እየ ዘለኹ። መቃልስትኹም ከማይ ከዓ ብዙሓት ክህልዉ ከም ዝኽእሉ ኣብዚ ገዛ ይኹን ኣብ ካልእ ይኣምን። ኦኬ፣ ከምቲ ኩሉ ካልእ ኣውራጃታት ሓማሴን ዘይቁኑዕ ዝሰርሑ ኣለዎ፣ ቁኑዕ ዝሰርሑ ከዓ ኣለዎ። ኣብ ኩሉ ብቲ ካልእ እውን ከምኡ። ብስታቲስቲክስ እንተዝረአ ምናልባት ናይ ኩላህና ኣብ ጥፍኣት ኣለና፣ ኣብ ልምዓት ኣለና። ኩሉ ሰብ ግን ናይ ሓደ ገኒኑ ይረአ። ዋላ ኣብቲ ፀርፊ እውን እንተመፂና፣ ዋላ ኣብቲ ፀርፊ እውን እንተመፂና ከምኡ እዩ። ልክዕ ማዕረ ማዕረ እዩ እቲ ፀርፊ እውን። ንኣብነት መስፍን ሓጎስ ይፅረፍ ንሰምዕ፣ ሃይለ መንቀርዮስ ይፅረፍ ንሰምዕ፣ ዓንደ ብርሃን ይፅረፍ ንሰምዕ። ኣነ ጀነራል ተኸስተ ሃይለ ክፅረፍ ሰሚዐ ኣይፈልጥን እየ ፍፁም። ኣድሓኖም ገብረ ማርያም ክንድቲ ናይዚኣቶም ኣነ ክፅረፍ ሰሚዐዮ ኣይፈልጥን እየ። እንኳዕ ኣይተፀርፉ እቶም ኣቦታተይ ኣያታተይ ክፅረፉ ይደልን እየ። ኣብ ኩሉ እዩ ዝረአ። ልክዕ ከምዚ ኣብዚ ዝረአ ተፈታዊ ከዓ እንታይ ገይሩ? ኣነ ሽመይ ገብራይ ወልዲት እየ፣ ወዲ እምባደርሆ ኢሉ መፅዩ። ደጋፊ ህግደፍ ጥራይ ምዃኑ ዘይኮነ እቲ ናይ ምጥቋስን ናይ ምጥቋስን ስራሕ ስጋዕ ክንደይ ዓሚቑን ጠሊቑን ከም ዝኸይድ እሞ ረኣይዎ። ኣብቲ እሱ ዝገበሮ ኢንተርቪው ከምኡ ኢሉ። እዚ ንርእሱ ካልእ ሰበብ እዩ ዝስሕብ። ከምዚኦም ዝኣመሳሰሉ ሰባት ይትረፍ ዶ ሓደ መዐቀኒ ከምፅኡ እሞ ሰባት ከም ዝግለሉ ክገብሩ እሳቶም እውን ክኣትዉ ኣይግብኦምን እዩ። እዚ ዓይነት ድሕረ ባይታ ዘለዎም ሰባት ኣብቲ ባይቶ እውን ክፅግዑ ኣይግብኦምን እዩ። ፀየቕቲ እዮም በዓል እዚኣቶም። ነቲ ሕብረተሰብ ዝፈላልዩ፣ ንሕብረተሰብ ዝበታትኑ እምበር ንሕብረተሰብ ኣኻኺቦም ኣብ ሰላም ዘምፅኡ እውን ኣይኮኑን። ኦኬ፣ ነዚኣ ከም መርትዖ ስለ ዘቕረብኩ ምስቶም ናይ ጥፍኣት ሃዋርያቱ ምስኦም መፅዩ። እቶም ክልተ ምስኡ ስዒቦም ንዓይ ከኽፍኡ ዝቐነዩ ኣብ ፌስቡክን ኣብ ገለን ኣረጋይ ሓጎስን ጆን ብላክን እዮም። ኣረጋይ ሓጎስ እቲ ትፈልጥዎ ኣረጋይ ሓጎስ እዩ። ኣረጋይ ሓጎስ ምናልባት ኣብ ኤርትራ ዘይተንከፎ እንተ ደኣ ኣልዩ፣ ምናልባት ዘይተንከፎ እንተ ደኣ ኣልዩ ገለ እንድዒ፣ ገለ ወይ ሃመማ ናይ ኤርትራ ወይ ፅንፅያ ናይ ኤርትራ እንተዘይኮይኑ ብኣረጋይ ሓጎስ ዘይተተንከፈ ኤርትራዊ የለን። ሓንሳእ ህዝቢ ብእኩብ እዚ ጨናዊ ህዝቢ ኢሉ ዝፃረፍ ከም ህዝቢ ከም ሃገር ነው። እዚ ዘይረብሕ ህዝቢ ኢሉ ዝፃረፍ ከም ዘለዎ ንህዝቢ ጉጅል ከብለና ከሎ ከዓ ሓንሳእ ንዕውራት ዝፀርፍ፣ ሓንሳእ ንደቂ ኣንስትዮ ዝፀርፍ፣ ሓንሳእ ንኣረጋውያን ዝፀርፍ፣ ሓንሳእ ንገለ ዝፀርፍ። ሶ ኣረጋይ ናይ ይኣክል እንታይ ኣፍሊጥዎ ንኣረጋይ? እንታይ ይኣክል እንታይ ይፈልጦ ኣረጋይ? ንርእሱ ይኣክል ክበሃል ዝግብኦ ሰብሲ ይኣክል ተባሂሉ ዘይሰምዕ ሰብሲ ይኣክል እንታይ ኣፍሊጥዎ ንኣረጋይ? ካብቶም ይኣክል ክበሃሉ ዝግብኦም ሓደ እኮ እዩ እሱ። ተመሊሱ ንወፍሪ ይኣክል፣ ንባይቶ ዋሽንግተን ዲሲ ከጥቅዖ ጎተና ከምዚ ከፍርሶ፣ ገለ ኢልካ ደሎን ደየለን ፀርፊ ኩሉ ግዜ ዝለመድክዎ ፀርፊ ሓዋዊስካ ከዝንበለይ ቀንዩ። ይኣክል ዝበሃል ዶ ሰብ ዶ ንኻልኦት ይኣክል የፍርሱ ምህላውን ደይምህላው ዶ ተቆፃፃሪ ክኸውን ዶ ግብኦ እዩ? ዘይሰምዕ ኮይኑ እምበር ኣረጋይ ይኣክል ካብ ንብሎ ዓመታት የሕሊፍና። የግዳ ኩሉ ግዜ ዓሻ ደሓን ኣሎ፣ ዘመድ ዓሻ ከፊእዎ ኣሎ ድዩ ዝበሃል? እሱ ይሰምዓናን እዩ፣ ንሕና ደኣ ከፊእና ኣሎ እምበር። ስለዚ ይኣክል እንተዝፈልጥ ነይሩ ኣረጋይ፣ ረብሓ ይኣክል እንተዝፈልጥ ነይሩ፣ ግደፍዎ እሞ ንዓና ነቶም ደለይቲ ፍትሒ ዋላ ንገለ፣ ንስድራ ቤቱ ኣይመዋረደን። ንስድራ ቤቱ ኣይመዋረደን። ኣነ ኣብ ትሑት ደረጃ ክወርድ ደልየ ኣይኮንኩን ኣሕዋት። ካብቲ ገለ ዝብሎ ኣረጋይ፣ ንኣብነት፣ ኖ፣ ጀስት ነቲ ተፈጥራዊ ጸጋ ናይ ደቂ ኣንስትዮና ንዑ እዩ ጨናዊ ገለ፣ ገለ፣ ገለ ክብል ድውዕል። ኣብ ኩሉ ቪድዮታቱ እንድሕር ኬድኩም፣ ፎ ኢልካ ፍንፊንካ ዝድርበ እምበር ድስማዕ ቪድዮ የብሉን ኣረጋይ ሓጎስ። ኦኬ? ግን ካብቲ ኩሉ ንላዕሊ ምናልባት ነቲ ተፈጥራዊ ናይ ኣሕዋትና ጸጋ ንዕኡ ጨናዊ ክብሎ ውዕል። ናይ ኩስቶ ደኣ ጨናዊ እንድዩ፣ ናይ ኩስቶ ደኣ ከምዚ እንድዩ፣ ገንቢ እንድዩ፣ ከምዚ እንድዩ። ኣብዚ ዓዲ ይኹን ኣብ ዓድና ፖሊጋሚ ኣይፍቀድን እዩ። ፖሊጋሚ ማለት ልዕሊ ሓንቲ ሰበይቲ ምህላው ማለት እዩ። ሓደ ሰብኣይ ልዕሊ ሓንቲ ሰበይቲ ክሕዝ ከሎ ወይ ሓንቲ ሰበይቲ ልዕሊ ሓደ ሰብኣይ ክትሕዝ ከላ ፖሊጋሚ ይበሃል። ኣረጋይ ኣነ ብውሽጢ ይፈልጦን እየ። በቲ ቃላቱ ግን ፖሊጋሚ እዩ። በቲ ቃላቱ። ምክንያቱ ናይቲኣ ጨናዊ፣ ናይቲኣ ገንቢ፣ ናይቲኣ ገለ እንድሕር ክብል ክውዕል ኮይኑ ከምኡ እዩ። ንሰበይቱ ከማን ኣይሓፍርን እዩ። ከመይ ትነብር ሰበይቱ እምበር፣ ኣንታ እንታይ ክትገብር ኣብኡ ቀሪብካ? ኣነ ደይኮንኩን ሰበይትኻ ክትብሎ ዝግባእ እኮ፣ ሰበይቱ እኮ እያ መጀመርታ። ንዓኣ እኮ እዩ ዝብድል ዘሎ። ንኻልኦት ዝጸርፍ ዘሎ መሲልዎ ክብሪ ሰበይቱ እዩ ዘይሕሉ ጎሚዳ መጀመርታ። ኦኬ? ሰበይቲ ዘለዎ ሰብ ከምኡ ኣይብልን እዩ። ሓዳር ዘለዎ ሰብ፣ ክብሪ ዘለዎ ሰብ፣ ናይ ኩስቶ ገንቢ፣ ናይ ኩስቶ ጨናዊ ክብል ኣይውዕልን እዩ። ከምኡ ኣይበሃልን እዩ። እቲ ጽዩፍ ባህርያቱ ጥራይ ዘይኮነሲ በዓል ሓዳር እዩ። ሓዳር ዘለዎ ሰብ ከምኡ ኣይብልን እዩ። ጽያፍ እዩ እዚ። ሶ ይኣክል ክበሃል ዝግብኦ ጎሚዳ እዩ። ናተይ ይኣክል ምባልን ደይምባልን ኣይኮነን ክቆጻጸር ዝግብኦ። እሱ ዝፈልጥ ኣእምሮ እንተዝህልዎ መጀመርታ ንናቱ ይኣክል ምበሎ ነቲ ባህሪኡ። ይኣክለኒ ሕጅስ ክንደይ ሻዕ ሰብ ክቁስል፣ ክንደይ ሻዕ ሰብ ክጸርፍ ምበለ። ስለዚ ጎሚዳ ነዚ ዝሓለፈ ሸውዓተ ሸሞንተ ዓመት ኣነ ስጋዕ ዝዝክሮ ማለት እዩ። ካብቲ ኣነ ብቐረባ ዝፈለጥክዎ ምዒደ ረብሪበ ዝገደፍክዎ ስጋዕ ሕጂ ኣነ ጎሚዳ ብጸርፊ እምበር ተጻራፋይ እምበር፣ ተቓላሳይ ኮይኑ ወይ ናይ ፍትሒ ሰብ ኮይኑ ኣነ ርእየ ኣይፈልጥን እየ ጎሚዳ ፍጹም። ናይ ጆን ብላክ ኣብዚ ገዛ፣ ተቓላሳይ ነይሩ። ብቃልሲ እንድሕር ክንዕቅኖ ኮይንና እዚ ገዛ እዚ ንክሰርሕ ካብ ዝገብሩ ሰባት ሓደ ነይሩ። ግን ከዓ ካብቲ መልሓሱ ዝወፅእ መሸጉጓ ፀርፊ መሸጉጓ በትሪ ዝሕሸሉ ግዜ ከዓ ነይሩ እዩ። እዚ ምስ ኮነ ንሕና በብግዚኡ ነቲ ዝኸይድ ዝነበረ፣ ነቲ ዝፅረፍ ዝነበረ ህዝቢ፣ ነቲ ዘብል ዝነበረ ኩሉ እንዳረኣና ነቲ ቃልሲ ብከምኡ ክቕፅል ኣይክእልን እዩ ኢልና ስለ ዝኣመንና ተሓባቢርና ሓድነትና ሓፍትና እውን ዘላቶ ማለት እዩ። ተሓባቢርና ኩላህና ነቲ ገዛ ኣብ ሕጊ ክኣቱ ንምግባር ሓያል ፃዕሪ ኣካይድና። ኣብ መጨረሻ እውን ተዓዊትና። ነቲ ዝነደፍናዮ ሕጊ ንጆን እውን ምሳና ሓዊሱ ከስርሕ ምእንቲ ንጆን ዓዲምናዮ። ከምዚ ከምዚ ሕጊ ኣለና፣ ምሳና ክትሰርሕ፣ ምሳና ኮንካ ከም ቀደምካ ከምቲ ዝነበርካዮ ክትቅፅል ድልየትናን ባህታናን እዩ። ግን እዚ ሕግና ረኣዮ እሞ ብኡ ክንከይድ ኩላና በቲ መንፈስ ናይቲ ሕጊ ክንግዛእ ኢልና። እንተ ደኣ ኣብዚ ሕጊ እዚ ንዓኻ ዘይምእማእካ ዘይጠቕመካ እንድሕር ኣሎ ኮይኑ ኸዓ ንገረና እሞ ተዘራሪብና ብዝሓይሽ ክንዕርዮ ኢልና። ኣነ ናይ ሕጊ ሰብ ኣይኮንኩን፣ ብሕጊ ክግዛእን ብሕጊ ክቕየድን የፀግመኒ እዩ። ኣነ ብኸምኡ ይዓበኹን። ስለዚ እስኻትኩም ቀፅሉ፣ ኣነ ግን ምሳኻትኩም ኣይሰርሕን ኢልና። እዛ ሃገርና ሕጊ ክነምፅእ ኢና ንሰርሓላ ዘለና፣ ፍትሒ ክነምፅእ ኢና ንሰርሓላ ዘለና። ጆን ብላክ ኣብቲ ናህና ኣኼባ ሕጊ ኣነ ክቕይደኒ ኣይክእልን እዩ ካብ በለ፣ ኣበይ ኮይኑ እዩ ሕጂ ይኣክል ክጭርሕ ዝኽእል እውን ኣይኮነን ጆን ብላክ። ንዓይ ክቆፃፀር ይትረፍሲ ንርእሱ ኣብቲ ናይ መስመር ይኣክል ክርከብ ዝኽእል እውን ኣይኮነን። ምክንያቱ ሕጊ መስርሒ ኣይኮነን ጆን ብላክ። ኣብ ሕጊ ኣይኣምን ጆን ብላክ። እንድሕር ሕጊ ኣሚኑ እሞ ኣብዚ ገዛ ምሰርሐ። እዛ ገዛ እኮ ንእሽቶ እያ። ነዛ ገዛ እዚኣ እንድሕር በቲ ሕጋ እንድሕር ተቐይዱ ክገዝእ ክኸይድ ኣይደልን እየ እንድሕር ድብል ኮይኑ ከም ሰብ፣ ኣብ ኤርትራ ደኣ እሞ ዓቢ ሃገር እኮ እዩ፣ ዓቢ መንግስቲ እኮ እዩ። ከመይ ገይሩ ነቲ ሕጊ ደኣ እሞ ክግዛእ ክኽእል? ስለዚ ከምዚኦም ዝዓይነቶም ሰባት ክንዳይ ዘይኣኽሉ ብኣይ ክወዓሉ ቀንዮም። ኣነ ብዙሕ ግዜ ፌስቡክ ካብቲ ብዙሕ ዘይግደስሉ ሰባት ወይ ዘይርእይዎ ሰባት ሓደ፣ ዋላ እንተረኣኽዎ እውን እቲ ብትግርኛ ዝፀሓፍ እንተኮይኑ ብፍላይ ከንብቦ እውን ስለ ዘይክእል፣ እንተነኣዱኒ እንተፀረፉኒ ኣይረኽቦን እየ ቀልጢፈ። ገለ ሰባት ግን ከምዚ ሰብካ ዝሞተካ እሞ ሰሚዑ ዶ ኸውን ኢሎም እንዳተፀናፀኑ ድከታተሉካ ከምኡ ክድውሉለይ ቀንዮም ኣብዚ ገዛ። ድውሉለይ፣ ከመይ ቀኒኻ? ደሓን ዶ ቀኒኻ? ኣብሉኒ እሞ፣ ደሓን ኢና፣ ከመይ? ደሓን፣ ደሓን ዲኹም ዳ? ገለ፣ ኖ፣ ኖ፣ ደሓን ኢና፣ ገለ ይዓፅዎ። ገለ ገለ ሰባት ግን ኣብ መጨረሻ፣ እንታይ ዳ እዩ ብዛዕባኻ ዝበሃል ዘሎ ለንቀነ? እንታይ ተባሂሉ? ኣይሰማዕካን ዲኻ? ኣይሰማዕኩን። እንታይ ከምዚ፣ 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 ወይ ለየኸኒ። እንተሰማዕኩ ካልእ፣ እንተሰማዕኩ ካልእ። ስለዚ ነዚ ምስ ረኣኹ ኣትሊስት ኣነ ንዓቶም ክብሪ ክህብ ኣይኮንኩን መፅየ። ነዚ ከደናግሮ ዝኽእል፣ ምናልባት ንስኻትኩም ብቐረባ ትፈልጡ ዲኹም ኣብዚ ፓልቶክ ዘለኹም። እዚ ፕሮግራም ናይ ሎም መዓልቲ ብፌስቡክ እውን መሓላለፍ ስለ ዘሎ፣ እቲ ቀንዲ ናተይ ሽም ከዓ ደርስሕዎ ዘለዉ ከዓ ኣብ ፌስቡክ ስለ ዝኾነ፣ ግን ነቶም ኣብ ፌስቡክ ዘለዉ ተኸታተልቲ እውን ነዚ ክርእይዎ ዝውዕሉ ዘለዉ እውን ክፈልጡ ምእንቲ ግን መፅየ። ኣነ ይኣክል ካብ ዝድግፉ ሰባት ሓደ፣ ንይኣክል ዝኾነ ይኹን ሰዓብቲ ካብ ዝበሃሉ ሰባት ሓደ፣ ዋላ ኣብ ሕሉፍ እንተኣሽመይ እንድሕር ደኣ ከድኩም፣ ኣብ ብዙሕ ቦታታት ክትርእይዎ ትኽእሉ ኢኹም። ካብ 2000 ጀሚረ፣ ካብ 2006፣ 2007 ጀሚረ ኣብ ቶሮንቶ ቃልና ትበሃል ሓንቲ ማሕበር መስሪትና፣ ምስ ኣሕዋተይ ብዙሕ ሰርሕ ነይረ። ብዙሕ ስጋዕ ናብ ናይ ሊብያ መራሒ ብመንገዲ ናይ ፎሬን ሚኒስተር ካናዳ ኣቢልና መልእኽቲ ዝለኣኽናሉ ኣሎ። ኣብ ሓደ ግዜ ጋዳፊ ክግምጠል ከሎ ብዙሓት ኤርትራውያን ካብ ሊብያ ናብ ቱኒዝያ ኣትዮም፣ ድሕሪኡ ስደተኛታት ኮይኖም ኣብኡ ኮፍ ምስ በሉ፣ ኣነ ባዕለይ፣ እቲ ኣነነት ደኣ ከይበዝሕ ኣብዚ ጉዳይ እዚ እምበር፣ ኣነ ባዕለይ ናይ ሶማልያን ናይ ኢትዮጵያን ናይ ኤርትራን ኮሚኒቲታት ኣኻኺበ፣ ሰለስተ ኮሚኒቲታት ፔቲሽን ኣዳልዮም ከም ዝፍርሙ እሞ ናብቲ ናይ ፎሬን ሚኒስተር ናይ ካናዳ ከም ዝስደድ ጌርና። ድሕሪኡ ብዘይ ኢንተርቪው፣ ምናልባት ሽዑ ዝመጻኹም ኣብ ካናዳ እንተለኹም ክትገልጽዎ ትኽእሉ ኢኹም። ድሕሪ ጋዳፊ ምውዳቑ ኣብ ቱኒዝያ ዝነበርኩም እሞ መጀመርታ ናብ ኤርትራ ዝኣተኹም፣ ናብ ካናዳ ዝኣተኹም፣ ናብ ፒርሰን ኤርፖርት፣ ናብ ቶሮንቶ ዝኣተኹም፣ ልዕሊ 80 ዝኾኑ ኤርትራውያን ብሓንቲ መዓልቲ ኤክስፐዳይትድ ብዝኾነ ኢንተርቪው ክንብሎ ይንኽእል ኢና። ሳክት ኢልካ ጥራይ ንምርግጋፅ መን ምዃኑ ንምርግጋፅ ዝተባህለ ሓደ ርክብ ተኻይዱ ኣብኡ ከለዉ ቪዝኦም ሂቦም የእትዮሞም። That's it. Just ኣብ ከምዚ ኣብ ምትሕግጋዝ ይሰርሕ ነይረ ማለት እዩ። እቲ ናይ ቃልና እውን ከምኡ ምስ ብዙሓት ማሕበራት ተራኺብና እውን ብዙሕ ነገር ዝሰራሕናዮ ነይሩ። ድሕሪኡ እውን ኣብዚ ፓልቶክ ምናልባት ንዓኻትኩም ከምዚ ሕጂ ዝመጻኹ መስለኩም፣ ኣነ ካብ 2003 ጀሚረ ኣብዚ ፓልቶክ እየ ካብ ቀደም። ምናልባት እዚ ሕጂ ትርእይዎ ዘለኹም ጋሻ ምዕዳም ገለ ዝበሃል ሎሚ ተጀመረ ወይ ኣብ ቀረባ ግዜ ብ2004 ብ2005 በዓል ንሕና ኢና ጀሚርናዮ። ኣነ ነይረ፣ ሃረታ ትበሃል ሕጂ ብሂወት ዘየላ ሓፍትና በላይነሽ ነጋሽ፣ እግዚኣብሔር መንግስተ ሰማይ የዋርሳ። እሳ ሓደ እውን ማሕሙድ ለቢነት ዝበሃል ወዲ ካብ ዓዲ እንግሊዝ ወይ ሽዑ ኣብቲ ሽዑ ሰዓት ወዲ ኣሚር ኢሉ ዝኣቱ ዝነበረ፣ ንሕና ዝሓዝናይ ሓንቲ ገዛ ከፊትና ንሕና ኢና ጀሚርና ንመጀመርታ። ናይ መጀመርታ ዕዱምና ከዓ ካብቶም ሽዑ ዝነበሩ ዕዱማትና ሓደ ድሩዕ፣ ኖ፣ ፈንቅል ድሩዕ፣ ፈንቅል ሃይለ ወልደ ትንሳኤ ነይሩ። እሱ ናይ መጀመርታ ዕዱምና። ንመጀመርታ ግዜ ነቲ ዝነበረ ናይ ተቃውሞ መንፈስ ካብ ኣዝዮም ኣጓሃርቲ ዝኾነ መልእኽቲ ዘመሓላለፉ ብርቱዓት መንእሰያት ኣብቲ ሽዑ ግዜ ፈንቅል ሃይለ ወልደ ትንሳኤ ጋሻና ነይሩ። ፓልቶክ ይዝከረኒ እዚ። ድሕሪኡ ምስ በዓል ተሻሞ፣ ምስ ገለ፣ ዋላ ብሓይሊ መንእሰይ ድዩ፣ ካልኦት እውን ነይሮም። በዓል መን እዩ እዚ? ብቐዳማይ መፂኡ ዝነበረ እዚ ዶክተር፣ ኣብዚ ገዛና ክመፅእ ክመላለስ ዝቐነየ ብቐዳማይ በዓል እሳቶም ዝነበርዎ ኣብኡ እውን ነርና ኢና። ከምኡ እንዳልና ኣብ ተሻሞ መፂና። ሕጂ ከዓ ምስ ሕድሪ ጀጋኑና ኣለኹ ማለት እዩ። ሶ እዚ በት ናይ ፓልቶክ በት ናይ ታሽሙ መርበብ ክንርኢ ኣለና ማለት እዩ። ኣብ ባይታ፣ ዋላ ኣብዚ ሕጂ እውን፣ ኣብዚ ናተይ ከባቢ ኣኼባ ክፅዋዕ ከሎ ከይደ ነዚ ይኣክል ይድግፎ እየ ይስዕቦ እየ ዝብለኩም ዘለኹ ትብል ካብ ዘይ ምክንያት ኣይኮን። ኣብዚ ገዛ ትርእዩኒ ኣለኹም። ንቀዳማይ እውን ልክዕ ሰንበት እዩ። ካብዚ ዘለኽዎ ከተማ ናብ ቶሮንቶስ መንገዲ 1 ሰዓት ይኸውን። ኣብኡ ከይደ ኣብታ ኣምራፂት ኮሚቴ ኣትየ ናይ ቶሮንቶ ናይ ይኣክል ኮሚቴ ንክምረፁ ካብ ዝገበሩ ናይ ኣምራፂት ሽማግለ ሓደ ኣነ ነይረ። ቅድሚ 2 ወርሒ ኣቢሉ ክኸውን ማለት እዩ። ካብዚ ሶ ዝኾነ ሰብ እንድሕር ኣብ ዋሽንግተን ሰላማዊ ሰልፊ ይግበር ኣሎ ተባሂሉ ይኸይድ፣ ኣብ ኒውዮርክ ከይደ እየ። ስጋዕ ቦለኛ ከይደ እየ። ንቃልሲ እቲ ዝግብኣኒ ከበርክት ኩሉ ግዜ ድልው እየ። ንይኣክል፣ ይኣክል ጥራይ ዘይኮነስ ካብኡ ንላዕሊ ቃል እንተዝድለየሉ እውን ክስዕቦ ድልው እየ። ሶ በዚ ዓይነት ምድንጋራት ንሰባት ተኣሽምኦም ኣጥፊእካ፣ ናቶም ሽም ኣጥፊእካ ኣበላሽኻ ኣብ ቅድሚ ሰባት ተኣመንቲ ከምዘይኮኑ ጌርካ ኣብ ክንዲ ነቲ ዝበልዎ መኪትካ ኣብ ቅድሚ ህዝቢ ተማጒትካ ረቲዕካ ምውፃእ ወይ ተረቲዕካ ምውፃእ ንዕኡ ስለ ዘይከኣልካ ሽም ክተባላሹ ምፍታን ምናልባት እቶም ዝፈልጡኻ ሰተታ የብልዎም እዮም። ነቲ ዘይፈልጠካ ግን ዝብኢ ኣብ ዘይፈልጥዎ ዓዲ ከይዱ ቆርበት ኣንፅፍለ ይበለ ድባል ኣብ በዓል ፌስቡክ ኣብ ገለ ግን ከምቲ ናቶም ግኑን ህላወ ከይህልወኒ ይኽእል እዩ። ግን ናይ ሎም መዓልቲ ኣብዚ ገይረዮ ዘለኹ ነቶም ኣብ ፌስቡክ ሽመይ ብኻልእ ክትፈልጡ ዝፀናሕኩም ይኹን፣ ወላ ብሕጂ እውን ክተንብብዎ ንትኽእሉ ሰባት ተፃሒፉ ዘሎ ሕማቕ ፅዩፍ ፅሑፋት፣ በቲ እሱ መልክዑ ዘይኮነስ በቲ ኣነ ዝብለኩም ዘለኹ ክትርድኡለይ። ምናልባት ኣነ ኢለኩም እውን ኣይትእመኑ፣ ንዓይ ዝፈልጡ እውን ክትሓቱ። እዞም ሰባት እዚኣቶም መን እዮም? ትፈልጥዎም ኢኹም። ግን ንዓይ ከይትፈልጡ ንትኽእሉ ኢኹም። ከምቲ ናቶም ኣነ ብዙሕ ተኣሽሙ ዘለኒ ይኮንኩን። ግን ብዝፈልጡ ንምክትሓትለይ እሞ፣ መን ናይ ቁኑዕ መን ናዩ ዘይቁኑዕ ንሃትኩም ፍርዲ ክትህቡ ክሕግዘኩም ምእንቲ ኢለ ሎም መዓልቲ መፅየ ማለት እዩ። ብሓፈሻ ኣይነው፣ ምናልባት እቲ ናይ ሓደ ውልቃዊ ዛንታ ምዃኑ፣ ንብዙሓት ከይስሕበኩም ይኽእል እዩ። ኣነነት እንተ ደኣ በዚሕዎ ናይ ሎም መዓልቲ እውን ይቕሬታ ግበሩለይ። ናተይ ንጽህናን ናተይ፣ ማለትሲ ብርቱዕ ድሌት ንይኣክል ይኹን ንለውጢ ከርኢ ኢለ ዝገበርክዎ እምበር ንጃህራን ንትምክሕትን፣ ንፍለጥ ደ ኢልኒ ኢለ ዝገበርክዎ ንኸይከውን ከዓ ከምኡ ጌርኩም ንኸይትርድኡ ከዓ ሓደራ ይብል። ብዝተረፈ፣ ነቲ፣ ምናልባት እንተ ደኣ፣ ድረብሕ ኮይኑ ተሰሚዕኩም እሞ ካብዚ ሕቶ ድሕር ክትረኽቡ ክኢልኩም ሕቶታትኩም ክምልስ ድልው ክኸውን እየ ማለት እዩ። ነዚ ዝሃብኩምኒ ግዜ የቐንየለይ። ነቲ ገዛ ይኹን ነቶም ክትሰምዑ ዝጸናሕኩም ብጠቕላላ ኣብ ፓልቶክ ዘለኹም ይኹኑ ኣብ ፌስቡክ፣ ብቐጻሊ እውን ኣብ ዩቱብ ነዚ መልእኽቲ እዚ ክትሰምዕዎ ትኽእሉ ኩልኻትኩም ኤርትራውያን ሃገራውያን፣ ነቲ ትህቡኒ ግዜ ኣቐዲመ የመስግን። ቴንክ ዩ፣ የቐንየለይ። ኦኬ፣ ታንክ ዩ፣ ታንክ ዩ ሓውና፣ ታንክ ዩ ሃይለ ክፍላይ ጎተና። ታንክ ዩ። ይስማዕ ኣለኹ ዶ? ይስማዕ ኣለኹ። ይስማዕ እንተለኹ፣ ዋ፣ ኣብዚ ሓውና ጎተና ዘቕረቦ ገለ ዝያዳ መብርሂ የድልየኒ እዩ ዝብል ሰብ ሕቶ እንተለኩም፣ ሕጂ እውን ጎተና ሓውና ፍቓደኛ እዩ። ሕቶ እንተለኩም ብሕቶ ኣድላይ ዝብሎ መልሲ ክምልሰልኩም፣ ሪጋ ክትሕዙ ኣለኩም ክትሓቱ ተኾንኩም።